One Touch. Eri One Touch. ሰላም ሰላም ክቡራትን ክቡራንን ተኸታተልቲ ኣብ መላእ ዓለም ትርከቡ፣ ሰላም ጥዕና ንዓኹም ይኹን። እዚ ኣብ ኤሪ ዋን ታች ዝዳሎ መደብ ኮይኑ ዝተፈላለዩ ኣገደስቲ ኩርናዓት ዘመተ የድልዮም እዩ ዝበልናዮም ኣርእስታት ኢና ንድህስስ። ንሎሚ ሓደ ዕዱም ጋሻ ሒዘልኩም መፅእ ኣለኹ። ሄርሞን ዞሙይ። ሄሪ። ኣቤት። ከመይ ኣለኻ? ኣምላኽ ይመስገን። እንኳዕ ብደሓን መጻኻ። እንኳዕ ብደሓን ጸናሕኪ ሸዊት ሓፍተይ። ስለቲ ዕድመይ ኣኽቢርካ ዝመጻኻ ብሽመይ ምስም ኩሎም ተኸታተልትና የመስግነካ። ኣነ እውን ብዓቢኡ ኤሪ ዋን ታች፣ ብፍላይ ከዓ ንስኺ ሸዊት ሓፍተይ ነዚ ዘለኒ ክእለት ኩሉ ኣብዚ ናብ ህዝቢ ክተላልየኒ ኢልኪ ነዚ መደብ ጌርኪ ብምዕዳምኪ ከዓ ኣነ ከዓ ብልቢ የመስግን ማለት እዩ። Thank you ሄሪ ሓወይ። እስከ ሄርሞን መን እዩ? ኣተዓባቢኡ ኸ ከመይ ይመስል? ብሕፅር ዝበለ ንተዓዘብትና ክነላልዮም። ሕራይ፣ ሙሉእ ስመይ ሄርሞን ዞሙ ይበሃል። ኣብ እምባጋልያኖ ዓብየ ክሳብ ወዲ 4 5 ዓመት፣ ካብኡ ከዓ ንወክድባ ከይደ። ኣነ ካብ ወዲ ዓመትን 3 ወርሕን ምስ ዓባየይ እየ ዝነብር ማለት እዩ። ብምኽንያት ናይ ፋሚሊ ፀገማት፣ ብዙሕ ሽግራት ነይሩ እዩ ኣብቲ ዝተወለድኩሉ እዋን። ብዙሕ ፀገማት ሓሊፈ፣ ብዙሕ ሽግር እዩ ነይሩ ኣብ መንጎ ኣቦይን ኣደይን ማለት እዩ። ዓባየይ ድማ ንኩሉ ነገራት እንተታት ክሳይ ገይራ ተቐቢላ ክንዲ ሰብ ገይራትኒ ማለት እዩ። ሕጂ ኣብ ወክድባ ኢና ንቕመጥ፣ ምስ ዓባየይን ኣሞታተይን ማለት እዩ። ኣቦኻን ኣዴኻን ከለዉ ድዮም ብሂወት? ኣቦይ ኣለዉ ኣብ ዝቓኘው ሓዳር ገይሩ፣ ካልእ ሓዳር ገይሩ ማለት እዩ። ኣደይ ከዓ ብሂወት የላን፣ ኣብ 2004 ብሞት ተፈልያ ማለት እዩ። ወዲ ክንደይ ዓመት ነርካ ሽዑ? ንሳ ክትሞት ከላ ስቲል 96 ወይ 97 ካብ ሓደ እዩ። ሹር ኮይነ እኮ ይፈልጦኒ። እዋ፣ እዋ። 96 97 እየ ተወሊደ። 2004 እንድሕር ኮይኑ ወዲ 7 ዓመት ከለኹ እያ ማለት እዩ ንሳ። እዋ። እዚ ክብለካ ከሎ ግን ስለ ዝሞተት ኣይኮነትን ምስ ዓባየይ ዓብየ። እዋ። ካብ መጀመርታ ፀገማት ነይሩ እዩ ማለት እዩ። ኦኬ፣ እዋ፣ እዋ። ዓባየይ ከዓ ዘኽቲመ ከይነብር ንኩሉ ሓላፍነት ከም ኣቦን ከም ኣደን ተቐቢላ፣ ኣብ ወክድባ ኩሉ ማለት እዩ ኣምሂራ ክንዲ ሰብ ጌራ ነለኹ ከማን ሕጂ ከዘንትወሉ ኣብዚ በቂዐ ማለት እዩ። ሄርሞነይ፣ ተፈጥሮ ድዩ እዚ ናይ ኣዒንትኻ ዋላ ካብ መጀመርታ ትርኢ ነርካ ዶ? እወ፣ ዓይነይ ክመፅእ ከለኹ ናብ ኣባይ ፍሩይ ዓይኒ እዩ ነይሩ። እወ። ድሓር ክሳብ ሳልሳይ ክፍሊ በፂሐ እየ። ኔቸር እዩ፣ ናይ ፍጥረት እዩ እቲ ሕማም። እወ። ዝኾነ ንፍዮ ገለ ኣይኮነን። እወ። ናይ ፍጥረት እዩ። እዚ ሕማም እዚ ኣብ ሳልሳይ ክፍልን ምስ በፃሕኩ እዩ ቶታል ብላይንድ ኮይነ ማለት እዩ። እወ። እምበር፣ ክሳብ ሳልሳይ ክፍሊ ትበፅሕ ክሳብ ግን? ሳልሳይ ክፍሊ እወ፣ እወ። ይርኢ ነይረ እየ ማለት እዩ። እወ። ሃንደበት ድዩ ወላስ? ኣመፃፅኣ ናይ ዓይነይ፣ መጀመርታ ኣብ ትምህርቲ ማራ ውዑይ እየ ነይረ። ቀፃሊ ይፅዋዕ፣ ኣብ ክላሳት ረባሺ ገለ ካብዞም ውዑያት ቆልዑ ገለ እየ ነይረ። እወ። ዓይነይ ከዓ ኣዝዩ ፍሩይ ስለ ዝነበረ ከምዚ ፈጣጥ ዝበለኒ ኣይፈትዋን እየ ነይረ ነታ ሳጓ። ፈጣጥ ኢሎም ክፅውዑኒ ከለዉ ከዓ በቃ ማራ ይሓርቕ፣ ይናገር፣ በኣስ ገለ እየ ነይረ። ድሓር ኣብ ድሕሪት ቦታ እዮም ኮፍ ዘብሉኒ ነይሮም። ረባሺ ኮይነስ ምስቶም ድሕሪት ዘለዉ ኢና ኮፍ ንብል ነይርና። እወ። ኣብኡ ኮይኑ ፀሓፍ ምስ በለኒ ናይ እንግሊሽ መምህርና ዝነበረ ኣብቲ ሽዑ እዋን፣ ሰሌዳ ምርኣይ ኣብኒ ምፅሓፍ ኣብየ። ኣብ ቅድሚት ኣምፂኡ ኮፍ ምስ ኣበለኒ ክፅሕፍ ጀሚረ። ሕጂ እቲ ፀገማተይ ከማንሰ ኣነ ይፈልጦን እየ ነይረ። እወ፣ እወ። ነቲ ፀገማት ሽዑ ስድራኻ ፀውዕ ምስ በለኒ መጀመርታ ከማን ከምቲ ኩሉ ግዜ ቆልዑ ሃሪመ ተባኢሰ ስድራኻ ፀውዕ ዝበሃል ዝስጎ ገለ ይመሲልኒ ነይሩ። ድሓር ግን ነታ ወረቐት ሒዘ ከይደ ናብ ዓባይ ምስ መፃኹ እዚ ፀገም እዚ ዓይኒ ገይሩ ኣሎ፣ ናይ ዓይኒ ፀገም ተባሂሉ ንማይ ተመናይ ከይደ። ኣብ ማይ ተመናይ ከዓ ኣብ ሓደጋ፣ ኣብ ከም ኣብ ሕማቕ እዩ ዘሎ ዓይኑ፣ ዝኾነ ነገር መግትኢ ተዘይተገይሩሉስ፣ ኣዒንቱ ክስእን ይኽእል እዩ ገለ ኢሎማ። እቲ ፍጻመ ብጣዕሚ ከቢድ እዩ ነይሩ፣ ሕማቕ እዩ ነይሩ። በቃ ክዘንትዎ ከለኹ፣ ሕጂ ክዝክሮ ከለኹ ማራ ሕማቕ ነይሩ ማለት እዩ። ምምልላስ 10 ሳዕ ነይርዎ። ንኦፕሬሽን ተፈቲኑ ነይሩ፣ ክዕወት ኣይከኣለን። ሽዑ ከዓ ንዲግሪ ተባሂሉ ኣብ ናይ ዲግሪ ብዙሕ ናይ ዲግሪ ኦኬለ ማለት እዩ። ነታ ዲግሪ ንምርካብ ከዓ ላዕሊ ስለ ኣፀጋሚት ስለ ዝነበረት ኣብ ኩሉ ኣስመራ ደልያ ስኢናታ። ደሓር በቃ ቶታል እዚ ዓይነ ስውር ክኸውን እዩ፣ ከም ርዱእ ውሰድዎ። ግን ኣብርሃ ዋታ ዝበሃል ኣሎ። ኣብቲ ቤት ትምህርቲ ከይዱ ተማሂሩ ነብሱ ክመርሕ ይኽእል እዩ ኢሉ ዶክተር ደስበለ ነዚ ሓሳብ ምስ ሃበ፣ ሕጂ እውን ዓባይ ኣይተፃዓደትን፣ ነቲ ሓሳብ ከም ዘለዎ ተቐቢላ። ከምዚ ዝብለኪ ዘለኹ እዩ። ካብ ኣቦይን ካብ ኣደይን ሳንቲም ከይተፀበየት እያ ነዚ ኩሉ ትገብሮ ዘላ። ሕጂ እውን ተስፋ ኣይቆረፀትን። መን ክመላለሶ እዩ ኣይበለትን። ኣብ ጎዳይፍ ኣብርሃ ዋታ እዩ ዝርከብ ኢሎማ። ንኩሉ ተቐቢላ ኣሞታተይ ጎኒ ጎና እንዳኸዳ ንኩሉ ነገር እንዳገበራ ናብ ኣብርሃ ዋታ የእቲናን ማለት እዩ። ኣብ ኣብርሃ ዋታ ንባዕሉ ናተይ ኣመፃፅኣ ኩሉ መሰናኽል ማራ ከቢድ እዩ ነይሩ። ናብ ኣብርሃ ዋታ ክኣቱ ከለኹ እውን ዕድመይ ቁሩብ ከይዱ ነይሩ። ሳልሳይ ክፍሊ በፂሐስ 2 ዓመት ኣብኪረ እየ ዝመፆም ዘለኹ። ኣብ ኣብርሃ ዋታ ምስ መፃኹ እውን እዝራ ዕድመ ዓብዩ ልዕሊ ዕድመ ኮይኑ ገለ ተባሂሉ ከምዚ መሰናኽል ኣጋጢሙ ነይሩ ኣብኡ እውን። ደሓር ግን ብክንደይ ጓዶ ኣትየ ማለት እዩ ናብቲ ኣብርሃ ዋታ። ናብቲ ቤት ትምህርቲ። ኣዴኻ ቅድሚ ምሟታሲ ናይ ዓይንኻ ፀገም ከም ዘጋጥመካ ፈሊጣ ነይራ ዶ ወላ ትፈልጥ ነይራ? እወ፣ እዚ ዓይነይ ካብ መጀመርታ ካብቲ ህፃንነተይ ኣዝዩ ከምዚ ካብ ናይ ሰብ ፍሉይ ዝበለ እዩ ነይሩ። ኣዝዩ ፍሩይ እዩ ነይሩ ዓይነይ፣ ማራ ፍሩይ እዩ ነይሩ። እቲ ምፍራዩ ከምዚ ኣሰካፊ እዩ ነይሩ። ሕጂ ኣነ ንሱ ክኸውን ይኽእል ካልእ ክኸውን ይኽእል ብዙሕ ከም ዝብለኪ ዘለኹ ግን ካብ ሓላፍነት ኣውሪዳ እያ ንሳ ክሳይ ገይራትኒ። እወ፣ ኣቦይ እውን እቲ ሓላፍነት ኣይተቐበሎን። ከምዚ ዝብለኪ ዘለኹ እዩ። ዓባየይ እያ ተቐቢላ ናብዚ ሰብ ዝገበረትኒ ማለት እዩ። ንሶም ኣብዚ ብዛዕባ ህላውነተይ ጥዕናይ ገለመለ ፍፁም ዝሓትሉ መንገዲ ወይ ባይታ ኣይነበረን ዋላ ሓንቲ ማለት እዩ ክሳብ እዚ ሕጂ። ሕጂ ሕጂ ቁሩብ ኣብዚ ነብሰይ ክኢለ ሳዋ በፂሐ ገለ ክመፅእ ምስ በልኩ እንዳ ኣባሓጎይ ብእንዳደይ ዘለዉ ደሃይ ክገብሩ ሕጂ ጀሚሮም ማለት እዩ። ሕጂ ይኸስስ ገለ ዘይኮንኩ ዘለኹ እቲ መሰናኽል ከመይ ኢለ መፂአዮ ከምዚ ክሳይ ኣይኮንኩን ዘለኹ፣ ይወቅስ ኣይኮንኩን ዘለኹ። እቲ መሰናኽል ግን ናይ ገዛ ርእሱ ክሳብ እዛ ኣብርሃ ዋታ ኣትየ ንኩሉ ሃይስኩል ወዲኤ ክበፅሕ እዚ ኩሉ መሰናግል ዓባይ እያ ትሕመሎ ነይራ። ንኩሉ ትቕበሎ ዝነበረት ምስ ኣሞታተይ ኮይና ንሳ እያ ነዚ ኩሉ ነገር ናብ ከምዚ ሰብ ክበፅሕ ዝገበረትኒ ማለት እዩ። ሄርሞን፣ ናይ ሙዚቃ ህይወትካ ከመይ ይመስል? እስከ ድምፃዊ ኢኻ፣ ሙዚቀኛ ኢኻ፣ መዓስ መዓስ ኢኻ ጀሚርካዮ? መዓስ ኣቲኻ ናብ ስነ ጥበብ? እወ፣ ናይ ስነ ጥበብ ህይወተይ ኣብ ኣብርሃ ዋታ እዩ ዝጅምር። ኣብርሃ ዋታ ምስ ኣተኹ ከምቲ ዝበልኩ ማለት እዩ ዓይነይ ሓሚመ ንኣብርሃ ዋታ ኣትየ። ቅድሚኡ ኣብዚ ዓባየይ ቀፃሊ እንዳመፀት ሰሙን ሰሙን ተስፋ ትህበኒ ገለ። መጀመርታ እቱ ምስ በልኩ ኣብቲ ኣብርሃ ዋታ ቁሩብ ጩራ ይርኢ ነይረ እየ፣ ካብቶም ኣብኡ ዝፀንሑን ዓይነ ስውራን ገለስ ይሓይሽ ነይረ እየ። ሕጂ ክትከይድ እየ ዓይንኻ እየ ተባሂለ ደኣ እምበረ ከምዚ ከይዳ ገለ ኣይኮኑን ኢሎምኒ። ሕጂ መንገዲ ገለ ኣየፀግመንን እዩ፣ ሰብ ንምልላይ ገለ እውን ቅድመይ ዘሎ ገለ ፈልጥ ነይረ ገለ እዩ። ሕጂ ምስ ኣተኹ ኣብኡ ብዙሓት ዓይነ ስውራን በቃ ሞራሎም ሰማይ በቃ ክርዳእኒ ይከኣለን። ትምህርቶም ብስነ ስርዓት ይኸዱ፣ ብሬል ብድህሰሳ ዝንበብ። ኣነስ ሓድሽ ኮይነ ናብ ካልእ ዓለም እየ ዝኣቱ ዘለኹ። መጀመርታ ከመይ ይመሲልኒ ነይሩ ከምዚ ምሻሎ ብኮምፒውተር፣ ኮምፒውተር ሕጂ ከምዚ ቴክኖሎጂ ይኮና ንሓስቦ ነርና ሽዑ። ኮምፒውተር እኮ ከምዚ ጌራቶ፣ ኮምፒውተር ከምዚ ስለ ዝበሃል ነበረ። ብኮምፒውተር እዮም ኣብ ዓራት ደቂሰ ከለኹ ዝኾነ ገለ በቃ እቲ ምንቅስቃስ ኣካላት መምህር ክኸውን፣ ስነ ጥበብ ክመሃር ይኽእል፣ ብስነ ጥበብ ክነብር ይኽእል ዓይነ ስውር እዚ ገለ ፍፁም ኣቐዲሙስ ብዛዕባ ናይ ዓይነ ስውርነት ወይ እዚ ብላይንድነስ ምዃን ዝኾነ ሰብ ናይ ዝኾነ ዓይነ ስውር ኣይፈልጥን እየ ነይረ። ዋላ ንፈውሲ ማሕላስ መምህር ርእየ ኣይፈልጥን ኣነ ዓይነ ስውር ማለት እዩ። ሕጂ ሓድሽ ዓለም እዩ ንዓይ ኮይኑኒ። ኣብኡ እቱ ምስ በልኩ ኩሎም ዓይነ ስውራን ገሊኦም ኩዕሶ ፃወቱ፣ ገሊኦም ማእለማ ገመድ ሰርሑ ወዘተ በቃ ኩሉ ነገር ሲ ዘይፅግሞም። ካልኣይ ከዓ እሶም ዓይነ ስውራን ከለውስ ቤን ኣሎ፣ ቶይለት፣ ቤድሩም፣ መደቀሲ ናይ ገዛ፣ ካፊቴርያ ቤን እዩ፣ መፅናዕትና ነፅናዓሉ ክላስ ገለ ኩሉስ እሶም ይመርሑኒ። በዚያ ተጠወ ከም ዝናበሉ ሕጂ እዚ ንዓይ ሓድሽ ዓለም እዩ ኮይኑ በቃ ክርዳእኒ ይከኣለን። በዚ ሕጂ ተተባቢዐ ተስፋ ክገብር ጀሚረ። በቲ ከዓ ዓይነይ ከዓ እንዳፀልመተ ከይድ ኣሎ። እቲ ምፅልማቱ ግን ዋላ ሓንቲ ንዓይ ሚኒንግለስ ማለት እዩ፣ ትርጉም ኣይነበሮን። ምክንያቱስ በዚ ዓብዪ ተስፋ እየ ረኺበ እምበር። ሕጂ ሕሰብ እዮም ከም ዝብለክ ዘለኹ ናይ ፋዘር ናይ ኣቦይን ናይ ኣደይን ፀገማት ክነግረክ ፀኒሐ። ሕጂ እውን ይወቕሶም ኣይኮንኩን ዘለኹ፣ ግን ኣብቲ ናይ ዓባየይ ማለት እዩ። እዚ ናይ ኣቦይን ፀገም ናይ ክልቲኦም ክሳይ ከሎሲ ኣነ እንታይ መደበይ ነይሩ፣ ሳልሳይ ክፍሊ በፂሐ ከምዚ ምሻ ኣሎ ዋላ ከምዞም ጎራሓት ቆሊዐ እየ ነይረ። ክርዳእኒ ምስ ጀመረ ማለት እዩ፣ ዳርጋ ክሳብ ወዲ 9 ዓመት ገለስ ዓባየይ ኣደይ ምዃና ጥራይ እየ ዝፈልጥ ነይረ። ቅድሚኡ ኣይፈልጥን እየ ነይሩ ፍፁም። ደሓር እዮም እንዳነገሩኒ ገለመለ መፅኦም እንዳጉርሑኒ መፅኦም ማለት እዩ። ዓባይካ ኣደ ኣቦኻ ድያ ኣደ ኣዴኻ? ኣደ ኣቦይ። ኣዲኡ ነቦይ ኣዲኡ። ኣደ ነቦኻ። እወ። ሕጂ ከም ዝብለክ ዘለኹ ከምዚ ክፈልጥ ክጎርሕ ምስ ጀመርኩ፣ እዋይ ነደይ ሓደ መዓልቲ በቃ ከምዚ ክገብረላ እየ ምሻ ኣሎ ናይ ቁልዕነት፣ ከምዚ ገይረ ከምዚ ክገብረላ እየ፣ ከምዚ ይብላ ኣለኹ ከምኡ እንዳበልኩስ በቃ ከምዚ ይምነ ነይረ ንመፃኢ። ሕጂ ዓይነይ ክዕውር ምስ ጀመርኩ ገለመለ ከዓ ኩሉ ነገር ከዓ ተስፋ ፀልሚትኒ ኩሉ ነገራት። ካብ ኩሉ ከዓ ናይ መን የሰቀቐኒ? ናይ እታ ዓባየይ ማለት እዩ። ናይ ዓባየይ ማራ እዩ የብለኒ። ሕጅስ ክንዲ ካባይ ፃማ ክትረክብ ሰብ ክኸውን እንዲ ፅባሕ ንግሆ ኢላ ኣርያ ምፅኣ ክንዲ ሰብ ክትገብረኒ ኢላ ተበጊሳስ መሊሳ ከዓ ምስ ስንክልናይ ክትኣልየኒ ክትሕብሕበኒ ገለስ ኢማጂን በቃ ኣይዋሓጠልካን እዩ። በቃ ኩሉ ነገርስ ኣይረኣየካን እዩ። ሕጂ እውን ከምዚ ወላ ሓንቲ ቀለም ኣይወሰደትን ኣደይ፣ ወላ ሓንቲ ኣፍልጦ ትምህርቲ ገለ ኣይነበረን። ሕጂ ጓል 87 8 90 ቀሪባ ኣላ ማለት እዩ። ሕጂ ወላ ሓንቲ ፍልጠት ኣይነበራን ብዛዕባ ፅባሕ ንግሆ ግን እስኻ ነብስኻ ክትመርሕ ኢኻ፣ ሰብ ክትከውን ኢኻ ከምዚ ክትብለካ ሲ ፍፁም ኢኻ ዘይፅበዮ። ዓይነይ ምስ ኣበልኩስ ተስፋ ቆሪፀ እያ ትም ክትብል ነይርዋ። ምስኣ ከም በቃ እሳ ዝበልዓቶ ዝሰተየቶ እንዳበላዕኩ እንዳሰተኹ ኮፍ ኢለ እየ ምሃለኹ እየ ዝብል። ንሳ ግን ብኒሕን ናተን ሓቦን መፅየ ናይ ዓባየይ ኩሉ ነገር ግርም እዩ ዝብለኒ ማለት እዩ። ናብ ዝብራባታ ሕጂ ምስ ኣእተወትኒ ኣብኡ ምስ ኣእተኹ ናታ ኒሕን ሓቦን ከዓ ኣለኒ ማለት እዩ። ኩሉ ተስፋ ሰኒቐ ሕጂ ከም ሰበይ በቃ ከምቶም ኣብኡ ዘለዉ ዓይኒ ስውራን ንኩሉ ተዳልየ ማለት እዩ። ቅድሚ ዓይነይ ምሕማመይ ብዙሕ ንፉዕ ተምሃራይ ኣይነበርኩን። ከምዚ ከም ዝበልኩ ረባሺ ስለ ዝነበርኩ ብዙሕ ረባሺ እየ ነይረ። ኣይ ትምህርቲ እውን ንፉዕ ኣይኮንኩን ነይረ። ኣብ ኣባህባታ ምስ ኣተኹ ግን ኩሉ ነገር ማለት እዩ ሓላፍነት ተቐቢለ እየ ዝኣቱ ዘለኹ። ፅባሕ ንግሆ ክኽሕሳ ኣለኒ ዝብል ሓሳብ ኣእምሮ መሊስካ ፍናን ይሂብኒ ዘሎ እቲ ብርሃባታ ቤት ትምህርቲ። ኩሉ ነገር ካብ ሰራሕተኛታቱ ጀሚርካ ኣዴታት ኣለዋ፣ መጋቦ፣ ሓፃቦ፣ ኩለን መምሃራን ኩሎም እዮም ወለድኻ፣ ኣቦኻን ኣዴኻን ንሶም እዮም ዝኾኑኻ። ኣብዚኣ ከዓ 5 ዓመት ተማሂረ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ማለት እዩ። ሕጂ ቁሩብ ካብቶም መዘነይ ዘለዉ ትሕት ኢለ ኣለኹ ማለት እዩ። ዕድመ ከዓ ኣነ ይዓብዮም ማለት እዩ። ምክንያቱ ሳልሳይ ክፍሊ በፂሐ 2 ዓመት ከዓ ንሕክምና ኮለል ኢለ ተመሊሰ እዮም ዘለኹ። ንህይወት ናይ ኣብርሃባታ ኣዝዩ ጥዑም እዩ ነይሩ። በቃ ዘይድገም ምሻሎ ፍሉይ ኩሉ ነገር ብሕንቃቐ እዩ። ከምዚ በቃ ኣብ ካልእ ዓለም ዘለኻ እዩ ዝመስለካ ኣብርሃባታ። በዚ ኣጋጣሚ ኣነ ኩሉ ሰብ እንተዝሪኣ ደስ ምበለኒ። ኩሉ ማለት እዩ ናይቶም ኣብኡ ዝሰርሑ ሰራሕተኛታት ኩሉ ነገር ማለት እዩ። ሕጂ ኣብኡ ቀዳማይ ክፍሊ ምስ ኣተኹ መምህር ዮናስ እቲ ናይ ስነ ጥበብ ድሌታት ክበጋገስ ዝገበረኒ መምህር ዮናስ እዩ። ኣብ ቀዳማይ ክፍሊ ቅድሚኡ ከምዚ ጓይላ ትፈቱ ነርካ ኢኻ፣ ከይድካ ትስዕስዕ ነርካ ኢኻ፣ ሞሊቕካ ትኸይድ ኢኻ ገለ ይብላኒ ኣሞታተይ፣ ኩሉ ነገር ይነግራኒ እየን። ግን ኣነ ካብ ዝዝከረኒ ግን ኣብ ኣብርሃባታ መምህር ዮናስ እንታይ ይብል፣ ካብ ቀዳማይ ክሳብ ሓምሻይ ዝወፃኹም ኣብ ስነ ጥበብ ክንምዝግበኩም ኢና እሞ እንተ ደኣ ካልኣይ ሰሚስተር ሓሚቕኩም ከዓ ትስጎጉ ገለ ይብል። ኣዋፂዒረ ትምህርቲ ቀዳማይ ይወፅእ። ሕጂ ትምህርትን ስነ ጥበብን ጎኒ ጎኒ ጌርካ ክትከይድ ከም ዘለዎ እዩ። ሕጂ እቲ ፖሊሲ ናይ ኣብርሃባታ ፍሉይ ነገር እዩ። ኣነ እንደ ክገልፆ ኣይክእልን እየ ናይ ኣብርሃባታ። ሕጂ ቀዳማይ ወፂአ ትምህርቲ በቲ ከዓ ኣብ ሙዚቃ ተመዝጊበ ጊታር ተማሂረ ማለት እዩ። ናይ መጀመርታ ኢድካ ዝሓዝካያ ሙዚቃ ጊታር እያ ማለት እዩ። ቀዳማይ መሳርሒ ዝጀመርኳ ጊታር እያ። ጊታር ኣብ 6 ወርሒ ቲዮሪ ምስ ፀገብና 4 ወርሒ ከዓ ፕራክቲካል ማለት እዩ። ቅድሚ ጊታር መሓዝና መምህር ዮናስ እንታይ እዩ ገይሩ? ነቲ ኣብ ኣእምሮና ነታ ጊታር ትበሃል ኣብ ሓንጎልና ክስእል ይፈቲኑ፣ ስልክታታ ከይተረፈ ኩሉ ነገር ብቲዮሪ ማለት እዩ። ድሓር ናብ ክሳይ ኣቲና ማለት እዩ፣ ናብ ፕራክቲካል። ድሓር ድሕሪ 2 ዓመት ባህልታት ክንጅምር ከነርኢ ጀሚርና። መዛሙር ኣብ ቅነ 3 ታሕሳስ፣ 8 መጋቢት ቅነ ውዳቤታት ዝበሃል ናይ ተምሃሮ ቤት ትምህርቲ ባና ገለ መፂኦም ምሳና ዝወዳደሩሉ ገለ ባይታ ተፈጢሩ። ኣብኡ ሽዑ ከም ደራፋይ ከም ጊታሪስታ እንዳኾንኩ እቲ ሓደ ሓደ ኢለ ጀሚረ ማለት እዩ። ናይ ጊታር ጎኒ ጎኒ ክብለካ ከለኹ ከዓ ትምህርቲ ማለት እዩ። ካብ ትምህርቲ ካብታ ለበል እንድሕር ውርድ ኢልካ ካብታ ሙዚቃ ስለ ትስጎግ ሕጂ ነኺስካ ኢኻ ክልቲኡ ትሕዞ ማለት እዩ። ሄርሞነይ፣ ክንደይ መሳርሒ ሙዚቃ ትኽእል? ኣነ እኳ ይኽእል ዘይኮንኩ ሕጂ ይፍትን እንድዩ። ዳርጋ ኣርባዕተ ፅቡቅ ገይረ ክሃርመን ክእል እየ ገለ ኢለ ዝምክሓልን ኣለዋኒ። እዘን ሊድ ጊታር እታ ናተይ ዝብላ ማለት እዩ፣ እታ ሜጀር ማለት እዩ። ሳክስፎን ከዓ ጎና ማለት እዩ፣ ጎኒ ጎና። ፍሉትን ክራርን እፃወት እየ ማለት እዩ። ቤዝ ጊታር ከዓ ኣብኡ ምስ ተመሳሳሊ ስለ ዘለዋ ምስ ሊድ ጊታር ይፃወት እየ። ሕጂ እዚአን ከመይ እየ ዝብለክ ዘለኹ፣ ኩሉ ፅቡቕ ነገር ዝረኣኹ ኦርጋን ሕጂ ይፃወት እየ። ኣብ ጓይላታት ገለመለ ይኸይድ እየ፣ ከምኡ ዝሰርሕ ነይረ እየ። ግን እተን ኣነ ክሳይ ዝገብረን ደስ ዝብላኒ ናተይ ኢለ ሒዘየን ክኸይድ ዝኽእል ዝደሊ ከዓ ሳክስፎንን ጊታርን ማለት እዩ። ሄርሞነይ፣ ዓንተወይ ኣብ ታሕሲ እንከለና ቅድሚ ናብ ዝለዓለ ምድያብና ናይ ይሕደጎ ገብረ መድህን ብጊታር ክትሃርማ ሰሚዐካ ነይረ። ሓንሳብ እስከ ንህዝብና ኣስምዓዮም። ንበይነይ ኮፍ ኢለ ኣብቲ ደንደስ ሩባ ንዓኺ ክጽበ ሓቒፈ ዕምበባ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክነብር ፍቕረይ ንዕንባ። ኣቲ ናይ ደሓን ድዩ እንታይ ረኺቡኪ ባዕሉ የጸብቆ ደሓን ይግበረልኪ። ኣነስ ተረቢጸ ጸቢቡኒ ዓቕለይ ንስኺ ዘይብሉ ኣበይ ክወግሓለይ ወለላየ ተቐልቀልን እንዶ ወለላየ ተደሃይን እንዶ ጽልግልግ እንዲሉ እታ ጸሓይ ዓሪባ ቀሲነ ክነብር ፍቕረይ ንዕንባ። ወናም ኢኻ። ኣዝያ ጥዕምቲ። በዚ ኣጋጣሚ ይሕደጎ ብጣዕሚ እየ ዝፈትዎ። ጥዕምቲ ደርፊ ናይ ገዲም ስነ ጥበበኛ ይሕደጎ ገብረ መድህን። ኣዝያ ደስ ኢላትኒ ክሰምዓ ጸኒሐ። ኣብ ኣብርሃባታ ብዙሕ ውድድራት ይካየድ ነይሩ እዩ። ኣብኡ ሕጂ ኣብ ናይ ኣብርሃባታ ብናይ ካርኒቫል ውድድር ነይሩ። እቲ ዝዓበየ ንዓይ በቃ ከም ፍሉይ ነገር ብናይ ካርኒቫል ሲ ናይ 24 ጉንበት ዝካየድ ናይ ምሸት ካርኒቫላት ይካየድ ነይሩ። ብናይ ምምሕዳር ጎዳይፍ ሽዑ ስምና ኣዝዩ ላዕሊ እዩ ተሰቒሉ ነይሩ። ዓይኒ ሶራን ኣብርሃባታ ገለ እንዳተባህለ ብዙሕ ይዝረብ ነይሩ። ምምሕዳር ጎዳይፍ ከዓ ከም ዘመናዊ ሙዚቃ ናቶም ኮይና ክነዳሉ ኢሎም ይፅውዑና ማለት እዩ። ሕጂ ኣብ ኣብርሃባታ እታ ዝዓበየት ዓወት ኣነ ኢለ ዝሓስባ በቃ እታ ናይ ካርኒቫል ማለት እዩ። ብመኪና ካብ ጎዳይፍ ተበጊስና ብባርጅማ ጌርና ብኩሉ እዚ ኩሉ ህዝቢ እንዳረአየና ማለት እዩ። ብጎደና ሓርነት ጌርና ተጠዊና ብባሕቲ መስከረም ጌርና ከዓ መዓልቲ ናጽነት ድዩ እዚ? እዎ፣ ናይ 24 ጉንበት እዩ ነይሩ። ሕጂ እዚኣ እታ ዝዓበየት ዓወት ንዓይ ኣብ ናይ ክሳይ ማለት እዩ ኣብ ናይ ኣብርሃባታ ነይሩ። ሕጂ ብዙሓት ነይሩ እዩ። ኣብዚኣ ከዓ ቀዳሞት ኮይና ኢና ወፂና። መን ይበልፅ፣ ዓይኑ ዶ ይበልፅ እዝኒ ዝዓይነቱ መልእኽቲ ሒዝና ኢና ንኾልል ነርና። ከም ፍሉይ ነገር ከዓ ንኩለን ምምሕዳራት ናይ ዞባ ማእከል ተዓዊትና ከዓ ቀዳሞት ወፂና ማለት እዩ። ብዙሕ ውድድራት ነካይድ ነርና። ናይ ሃማማተ ዞባ ማእከል ነይሩ ኣብ ኤክስፖ ዝካየድ፣ ጉጅለ ባህሊ ሃረም ትበሃል። ቀዳሞት ኮይና ከዓ ካብተን ዝተወዳደራ ምምሕዳራት ቀዳሞት ኮይና ወፂና። ኣብ ፖዲየም ከዓ ተሸሊምና ማለት እዩ ኣብቲ መዛዘሚ ናይ ኤክስፖ። ከይትግረሚ ኣብቲ ቀዳማይ መደብ ሕጂ ሽዑ ፃዕቂ መደባት እዩ ነይሩና። ቁሸት ህፃናት ባዕልና ንውዕሎ ነርና። ናይ ቀትሪ ከዓ እቲ መደብ ናይ ሃማማተ ነይሩና። ሽዑ ነዚ ብቕዓትና ሪኦም ከማን እስኹም እዚኦም ለበል ናትኩም ኣይኮኑን ኢሎም ኣብ ናይ ምሸት ናይ ዓበይቲ ኣርቲስት ዘካይድሉ ዝነበሩ ኮንሰርት ሰለስተ ተዋሂብና ከም ሰብና ማለት እዩ፣ ስቴጅ ተዋሂብና ብፍሉይ በቃ ክሰይና ኮይና ነርና። ሕጂ እዚ እቲ ክሊማክስ ናተይ ዝነበረ እዩ፣ ማራ ዘሐጉሰኒ ማለት እዩ። እቲ ናይ ኣብርሃ ባታ ካብኡ እቲ ዓወታት ቀፂሉ እዩ። ንጎኘ ቀፂልና። ጎኘ ሕጂ ኣሕዳሪ ቤት ትምህርቲ እያ። ክብሮም ኣስመሮም ሃፍተማርያም ዳይሬክተር ናይ ኣሕዳሪት ቤት ትምህርቲ ቦርዲን እዩ ነይሩ። ሕጂ ካብ ኣብርሃ ባታ ምስ ወፃና ኣደ ፍቕሪ እያ ኢለኪ እየ ኣብርሃ ባታ። ድሕሪ ኣብርሃ ባታ ዝኾነ ዓይነ ስውር ክጥዕሞ ይክእል እዩ። ምክንያቱ ኩሉ እዩ ኣብርሃ ባታ፣ ኩሉ ነገር እዩ። ሕጂ ድሕሪ ኣብርሃ ባታስ እንታይ እዩ ህይወትና? ሕጂ ኩሉ ግዜ ዓይነ ስውር ካብ ኣብርሃ ባታ ምስ ወፃእካ ሕጂ ኩሉ ሰብ ነናቱ ህይወት ድዩ ዝመርሕ? ነናቱ ህይወት እዩ ዝመርሕ። ሕጂ ኣብ ኣብርሃ ባታ ክሳብ 50 እዩ ዝምህረካ። ኩሉ ነገር እዩ፣ ስነ ስርዓት፣ ምስ ሕብረተሰብ ከመይ ኢልካ ትላለ። እተን ሳብጀክትስ ንመሃረን ኣካዳሚክ ጥራይ ኣይኮነን። ኩሉ ነገር ADL፣ ሞቢሊቲ ዝበሃል ኣሎ። ኩሉ ነገር ከመይ ጌርካ ነብስኻ ትመርሕ፣ ክዳውንትኻ ትሓፅብ፣ እስኳብሎ ተኮይንካ ከመይ ኢልካ ነብስኻ ትኣሊ፣ ሓዊ ትውልዕ፣ ኩሉ ነገር ማለት እዩ። ሕጂ ድሕሪ ኣብርሃ ባታ ግን ነቲ ኩሉ ዝወሰድካዮ ተመክሮ ናይ 5 ዓመት ትምህርትኻ እንዳካየድካን ህይወትካ እንዳመራሕካን ከመይ ኢልካ ትኸይድ፣ ኣብ ድላይካ ምስ ስድራኻ ክትመሃር ትኽእል፣ ኣብ ዝተፈላለየ ቤት ትምህርቲ ዝኾነት ይቕበለካ ማለት እዩ ቤት ትምህርቲ። ሕጂ ሻድሻይ ክፍሊ ምስ ወፃና፣ በዚ ኣጋጣሚ ከመስግኖ ክብሮም ኣስመሮም፣ መምህር ክብሮም ማለት እዩ። መምህር ክብሮም ዳይሬክተር እዩ። ንሱ ነዛ ዝብለኪ ዘለኹ ኣብ ናይ ጎዳይፍ ዝካየድ ዝነበረ መደባት ምስ ረኣየ ናበይ የምፃና? ንጎኘ ማለት እዩ። ጠርኒፋ ኣነ እዞም ጉጅለ ክሕዞም እየ ኢሉ ንጋሽ ባርካ ወስደና። ኣብ ጎኘ ዝበሃል ንኡስ ዞባ ከዓ ክሳብ ታሽዓይ ክፍሊ ተማሂረ ማለት እዩ። ሕጂ ኣብኡ ከም ጠርናፊ፣ ከም ሊድ ጊታሪስቲ፣ ሊድ ጊታር ሒዘ ዝፃወት ነይረ። ሽዱሽተ ዓይነ ስውራን ኢና ነርና። ፅቡቅ ከዓ ኣብኡ ከዓ ጎስጓሳት ነካይድ ነርና። ኣሱገ ዝበሃል ዓድታት ገለ እንዳኸድና ነቲ ሕብረተሰብ ነነቓቕሖ ነርና። ኣብ ጎኘ ምስ መን ትነብር ነርካ? መነባብሮኻስ ንበይንኻ እዩ ነይሩ መስለኒ። መነባብሮ ከመይ መሲልካ? ኣሕዳሪ ቤት ትምህርቲ እያ። እታ ቤት ትምህርቲ ልክዕ ኩሉ ሰብ ኣሎ። ከምዚ ዝዘኽተመ ርሑቕ ዓዲ ዝመፁ ቤት ትምህርቲ ፀገም ናይ ኣካላዊ ስንክልና ዘለዎም ገለ መለ ንመጀመርታ ግዜ ሽዑ ጎኘ እያ ትቕበል ነይራ። ሕጂ በቲ ናትና ጥበብ ማራ እዮም ተሓጒሶም ነይሮም ማለት እዩ። ሕጂ ኣብኡ እንዳካየድና ከለና ብዙሕ መደባት ነካይድ ነርና። ፌስቲቫል ከዓ ዞባ ጋሽ ባርካ ብጣዕሚ ፅቡቅ እዩ። ኩሉ ነገር ፍሉይ እዩ ጋሽ ባርካ። ሕጂ ጋሽ ባርካ ነቲ ፌስቲቫል ከካይድ ከሎ ውድድር ከዓ ኣብ መንጎ 16 ንኡሳን ዞባታት የካይድ ነይሩ እዩ፣ ብዘመናዊ ሙዚቃ ኩሉ ዓይነት ማለት እዩ። ሕጂ ሰሓብነት ነይርዎ እዩ ኩሉ ነገር ማለት እዩ። ኣብቲ ጎኘ ከለና ሕጂ ንሕና ከም ጉጅለ ቆይምና ስለ ዝነበርና ኣብዚ ከዓ ጎኘ ከዓ ንኡስ ዞባ ስለ ዝኾነት ንንኡስ ዞባና ወኪልና ንሕና ኢና ንወዳደር ነርና። ኣብኡ ከዓ ሰለስተ ግዜ ኣርባዕተ ግዜ ተሳቲፍና፣ ሰለስተ ግዜ ቀዳሞት ወፂና፣ ሓንቲ ግዜ ከዓ ሳልሰይቲ ወፂና ማለት እዩ። ሕጂ ኣብዚ ከዓ ከም ሊድ ጊታር ኣነ ክልተ ሊድ ጊታር፣ ሓደ ቤዝ ጊታር፣ ክልተ ኦርጋን ኢና ነርና። ካብቶም ሊድ ጊታር ዝነበርኩ እዚ እዩ። ሕጂ እዚ ኸ እንታይ ፈጢሩልካ እንተ ደኣ ኢልክኒ፣ ንፌስቲቫል 29 ዙርያ ናይ ሳዋ ማለት እዩ ፈጢሩለይ። ኣሕመድ ስዑዲ ዝበሃል፣ ኣነ በቃ ፍሉይ እንደ ኣሕመድ ስዑዲ ነዛ መደብ ክከታተላ እንድሕር ኣሎ ብልቢ እየ ዘመስግኖ። ከይተራኸብና ሕጂ ከይዱ ኣሎ፣ ደገ እዩ ዘሎ። ኣሕመድ ስዑዲ ንዓይ ፍሉይ ነገር እዩ። ብቕዓት ናተይ ሪኡ እዚ ምሳና ክጥርነፍ ኢሉ፣ ስንክልንኡ ከመይ መን ክመርሖ መን ክኣልዮ ገለ እዩ። ብዙሕ ፀገማት እዩ ዘጋጥመካ ናብ ጉጅለ ክትጥርነፍ። ንዓይ ግን ብብቕዓት ተደኒቑ ኣሕመድ ስዑዲ ናይ ብሓቂ ኣብዚኣ ከይመስገንኮ ክሓልፍ ኣይደልን እየ። ኩሎም ዳንኤል ኣሎ ናይ ሓላፊ ናይ ሃማማተ ሚሊ ናይ ዞባ ዝነበሩ ነዚኦም ኩሎም ከመስግኖም ይደሊ ማለት እዩ። ኣብ ሻብዓይ ክፍሊ እየ ነይረ። እቲ ትምህርቲ ሕጂ ጎኒ ጎኑ ካብ ፕራይዝ ዊነር ካብቶም ቶፕ ስሪስ ኣይወፅን እየ ዘለኹ ማለት እዩ። ትምህርቲ ግድን ምስኣ ማለት እዩ እንዳካየድኩ ሻብዓይ ክፍሊ ከለኹ ሕጂ ንናይ ፌስቲቫል 29 ምስ ሳዋ ማለት እዩ ምስ ጋሽ ባርካ ኮይነ ከይደ። ኣብዚ ከዓ ምስ ኩለን ዓበይቲ ጉጅለ ባህሊ ናይ ዞባ ማእከል ነይረን፣ ዓበይቲ ስነ ጥበበኛታት እዮም ነይሮም ኩሎም ማለት እዩ። ኣብዚ ከዓ ሳልሰይቲ ኮይና ወፂና ማለት እዩ ካብ ሸውዓተ ንኡሳን ዞባታት። እታ ጉጅለ ኩላ? ካብ ዞባታት ኣቤት? እታ ጉጅለ ብምልእታ? እታ ጉጅለ እወ፣ ጋሽ ባርካ ጉጅለ ባህሊ ጋሽ ባርካ ነይራ ንዞባኣ ወኪላ ማለት እዩ። ሕጂ ከም ሊድ ጊታር ኣነ ነይረ። ኣብዚ ከዓ ሳልሰይቲ ኮይና ወፂና። ንኣርባዕተስ ቀዲምና፣ ሓንቲ ኮሌጅን ላዕለዎት ትካላትን ኮሌጅን ትብል ነይራ፣ እተን ሽዱሽተ ንኡሳን ዞባታት ከዓ ነይረን። ኣብዚ ሳልሰይቲ ወፂና። ዘዕግብ እዩ ነይሩ ናይ ብሓቂ። ኣብቲ ቀዳማይ ስታፈይ ከምዚ ገይረ ቀዳማይ ሳልሳይ ክንወፅእ ማራ የዕግብ እዩ ነይሩ ማለት እዩ። ካብኡ ናይ ጁኒየር ትምህርተይ ዛዚመ ሃይ ስኩል ናብ ኣቑርደት ክቕይር ስለ ዝነበረኒ፣ እቲ ሃይ ስኩል ናይ ኣቑርደት ናብኡ ኢና ንኸይድ። እቲ መስርሕስ ከምኡ እዩ ተጀሚሩ ነይሩ። ኣብ ጁኒየር ጎኘ ተተማሂርና ኣቑርደት ከዓ ክትቅበል ጀሚራ ነይራ ማለት እዩ። ኣሕዳሪ ቤት ትምህርቲ እዩ እዚ እውን። ኣብ ኣቑርደት ምስ መጻኹ ቅድሚኡ ክነግረኪ እታ ናይ ሳክስፎን ትምህርቲ ዝጀመርኩላ ሽዑ ኣብዛ ዝብለኪ ዘለኹ እዋን እያ። ታሽዓይ ክፍሊ ከለኹ እቲ ባይታ ፈጢሮምለይ መምህር ክብሮምን መምህር ዮናስን እታ ሳክስፎን ምሳይ ማለት እዩ። ሕጂ ነብሰይ ክኽደን እየ ከይበልኩ ነታ ሳክስፎን ሒዘ፣ መንግስቲ ዝሃበኒ ገለ ገንዘብ ኩለን ከምዚ ናይ ሓገዝ ገንዘብ ዝነበራ ማለት እዩ ሒዘ ናብዚ ባርጅማ መፅየ ትምህርቲ ሙዚቃ ተመዝጊበ ማለት እዩ። ሕጂ ከቢድ እዩ፣ ከቢድ እዩ። ካብ ወክድባ ትመፅእ፣ ወክድባ እታ ሳክስፎን ተሓንጊጠ ማለት እዩ። ወላ ሓደ ዝምርሕ ዝሕግዝ የብለይን። በትሪ ሒዘ ካብ ኬን ማለት እዩ ካብ ወክድባ ይመፅእ። ኣብ ወክድባ መፂአ ከዓ ኣብ እንዳ ሚኒባሳት ተሰቒለ ንባርጅማ ማለት እዩ። ክልተ ባስ እንዳተጠቀምኩ ን3 ወርሒ ዝኣክል መምህር ፅገ ምሂራትኒ። መምህር ፅገ ብዙሕ ድጋፍ ነይርዋ እዩ። ሰዓታት እንዳወሰኸት ኩሉ ነገር ንዓይ ዕድል ብዙሕ እንዳሃበት ገለመለ ብዙሕ ሓጊዛትኒ እያ መምህር ፅገ። ክሳብ ሕጂ ከማን ደሃይ እንዳገበረት ተስፋ ትህበኒ እያ ማለት እዩ። ንደዋወል ኢና፣ ኩሉ ነገር ትሕግዘኒ። ሳክስፎን ሕጂ ከምዚ ገይረ ማራ ክሳይ እዩ ነይሩ። ሕጂ ሳክስፎን እንዳተምሃርኩ ከለኹ ከዓ ሰዓት 6 እየ ዝወፅእ ካብ ኣስመራ፣ ካብ ወክድባ። 8 ትምህርቲ ክጅምር ስለ ዘለኒ ሰዓት 11:30 ምስ ወዳእኹ ሰዓት 2 ከዓ ብዛዕባ ናይ ባንክ ደም መደብ ነይሩ፣ መዓልቲ ባንክ ደም ነይሩ። ኣብዚ ገጀረት ማይ ዋላኹ ትበሃል ኤሌመንታሪ ቤት ትምህርቲ፣ ኣብኡ ከዓ መለማመዲ ባይታ ተፈጢሩ መምህር ዮናስ ኣብኣ ከም ንሳተፍ ገይሩ ናብ ሬድዮ ዝመሓላለፍ መደብ ማለት እዩ። ሕጂ እዚ ቀሊል ነገር ኣይኮነን ነይሩ። ሰብ ከምዚ ገይሩ ከምዚ እቲ ኣፍልጦስ እንዳረኸብና መፂና ማለት እዩ። ሽዑ ናብ ሃይ ስኩል ምስ መፃኹ ኣብ ኣቑርደት ኣብኡ ምስ መፃኹ እቲ ስነ ጥበብ ኣይፀንሓንን ማለት እዩ። ቅድመይ ይካይድዎ ነይሮም እዮም፣ ድሕረይ ግን ኣይፀንሓንን። ሕጂ ኣነ ከዓ ጊታር እየ ዝፃወት፣ ኦርጋን ከዓ ኣይሃርምን እዩ። ነዛ ኦርጋን መን ክሕዘልና እዩ ገለ ኢልና ብዙሕ ተጨኒቕና ነቲ መደብ ነታ ሃማማተአ ክንሕዝ ማለት እዩ። ከም ቀደምናስ ከምቲ ኣብተን 16 ንኡሳን ዞባታት ዝወዳደራሉ ዝነበራ ንክንሳተፍ ማለት እዩ። ኣብኡ መምህር ዳይሬክተር ሃፍቲት ማለት እዩ እዛ ኦርጋን ክትዕረያ ኣፍልጦ ፀኒሕዎ ሕጂ ብዛዕባይ ብዛዕባ ናይ ዓይኒ ሱራን ሙዚቃ ከም ንፃወት ማለት እዩ። እዛ ኦርጋን ክትዕረያ ክትሃርማ ኢኻ ገለ ብለኒ። ኣነስ ጊታር እየ ዝፃወት ከመይ ገይረ ነዚኣ? ኖ ኖ፣ ኩሉ ደሓን ሓደ እዩ፣ ኣጆኻ ጥራይ ስኻ ተስፋ ጥራይ ግበር እምበር ክትክእል ኢኻ ገለ ብለኒ። ኣነ ከዓ ሀይ ኢለ ይጅምር። ሕጂ እቲ ኖታታት ኣብ ርእሰይ ኣብ ሓንጎለይ ኣሎ ኩሉ ነገር ማለት እዩ። ዶ ኣበይ ይርከብ ገለ፣ ሕጂ ኢድካ ፕራክቲስ ፀጋማይ ኮርድስ ገለ ማለት እዩ። ኣብዚኣ ከዓ ሃይ ስኩል ከለኹ ቀዳማይ ዓመት እናሃለኹ ማለት እዩ፣ 10ይ ክፍሊ እዚ ቀዳማይ ዓመተይ ኣብ ኣቑርደት ማለት እዩ። እታ ውድድር ናይ ንኡሳን ዞባታት ሕጂ ግን ንጎኘ ወኪለ ዘይኮነስ ንኣቑርደት ወኪለ ኣብቲ ውድድር ይሳተፍ ማለት እዩ። ብኦርጋን ከዓ ቀዳማይ ወፂአ ማለት እዩ። ኣብኡ ጉጅለ ባህሊ ነታ ዘመናዊ ሙዚቃ ሒዝና ቀዳመይቲ ወፂና ማለት እዩ። ኣብዚኣ ብጣዕሚ ክሳይ ማለት ደስ ዝብለካ እቲ ሃዋህው ዝነበረ ኣነ ሕጂ ድሕሪት ተመሊሰ ክዝክሮ ከለኹ ማራ እዩ ዝምስጥ፣ ደስ ዝብለኒ። ሕጂ እዚ ኩሉ እንዳገበርኩ ከለኹ ከዓ ምስ ክፍለ ሰራዊታት ከዓ ኮንታክት ገብር ነይረ እየ። ምስ ኩሎም እቶም እንዳ 48፣ 28 እዚኦም ኣብ ባረንቱ ዝነበሩ እዮም። በዓል ሳሚ ቆራይ፣ በዓል ናስር ወዲ ተስፋይ፣ ወዲ ተስፋይ ዝደረፋይ ማለት እዩ። ምስኦም ብዙሕ መደባት ናይት ክለብ ጀሚረ። ሕጂ እቲ ብቕዓት ይምሰጡ ብኣይ፣ ከምዚ ተስፋ ይህቡኒ። ኣነ ከዓ እቲ ተስፋ ከዓ እንዳዓበየ ይኸይድ ማለት እዩ። እንዳ 48 እውን ከምኡ በዓል ጊደውን ተዌ ዝበሃሉ ኩሎም፣ በዓል ቻፒ ኩሎም፣ ኤርሚያስ ዝረሳዕክዎም ይቕሬታ፣ ብዙሓት እዮም ነይሮም። በቃ እንዳ 48 ሕጂ ቤተይ ከዓ ንሱ ከዓ ገይረዮ። ከምዚ ተረዲኽኒ ፍቕሪ ስለ ዘርኣዩኒ ወላ ጌሸ መፅአ ከም ሆቴል በቃ ኣይፅገምኒ፣ ናይ ሆቴል መግቢ ኣይሽገርኒ፣ መፅኦም ከምዚኦም ኡፍ ኡፍ ኢሎም ዓቢ ጋሻ ይቕበሉኒ ገለ ማለት እዩ። ሕጂ ኣብ ቅነ መዓልቲ ናፅነት ዝካየድ ኮንሰርት ዝገብርዎ ነቲ ናቶም ጊታር ሰኣልዮም ባዕሉ በቃ እስኻ ኢኻ ትሕዛ ገለ ኢሎም እዚ ከምዚ ገይሮም ኣብ መድረኻ ደይቦም ምስኦም ክፃወት ምግባሮም ከምዚ ፍሉይ ንዓይሲ ባህታ ፈጥረለይ ነይሩ። ኣብ ናይ ውልቂ ዝሰርሕዎ መርዓታት ትፅውዑኒ ይኸይድ ምስኦም ሰርሕ በዚ ሻምብቆታት ኩሉ ማለት እዩ። እንዳ 48 28 ማለት እዩ። ኣብ ኣቑርደት ምስ መፃኹ ከዓ እቲ ከምኡ ምስ ክፍለ ሰራዊታት ከምዚ ምውህሃድ ኣየቋረፅኩን ማለት እዩ። እንዳ 69 በዓል ናይጄርያ፣ ዳኒ፣ ፊሊ፣ ብዙሓት እዮም። ኣፈወርቂ ንባዕሉ ጠርናፊኦም እዚኦም ኩሎም ክሳይ ይገብሩኒ ማለት እዩ፣ ይሕግዙኒ። ነቲ ጊታሪስት እኮ ኣለዎም፣ ንዕኦም ጊታሪስት ኣለዎም፣ ነታ ጊታር ዝሕዝ ግን ንሶም ነቲ ናትካ ብቕዓት ፍሉይ እናበሉ ከምዚ ምሻሎ ኣነ ብዙሕ ዝገበርኩ ኮይኑ ኣይስማዓንን። ከምዚ ፅቡቕ ሃርም ኣለኹ ገለ መለ ጌና ክዓብለኒ ኢለ እየ ዝሓስብ ነይረ። ንሶም ግን ነቲ ናቶም ኣልዮም ንዓይ ክሰቕሉ ከለዉ ከምዚ ምሻሎ ሓበን ይስማዓካ። በቃ ኣኽቢሮም እዮም ካብቲ ዘለኽዎ ቦታ ንትሬኒን ክንመላለስ ካብ ቦርዲን ናብ እንዳ 69 ሲ ኣዝዩ ርሑቕ እዩ። የብፅሑኒ፣ ይመላለሱኒ ገለ ኩሉ ነገር በቃ ከምዚ ፍቕሪ እንዳሃቡ ምስ እንዳ 69 ከዓ ከምዚ መደባት ኣካይድና ማለት እዩ። እታ ዝዓበየት መደብ ምስኦም ናይ 8 መጋቢት ብሃገር ደረጃ ኣብ ሞጎራይ ይካየድ ነይሩ። እቲ መደብ ከዓ ንዓይ ተዋሂብኒ ከም ጊታሪስታ ኮይነ ከዓ ምስኦም ዝሰርሕ ማለት እዩ። መርዓታት ትፅውዑኒ፣ በዓል ዓንዶም ከምዚ ምሻሎ ኣብ ኩሉ የሳትፉኒ ነይሮም ማለት እዩ። ብከምዚ ሕጂ እቲ ሞራል ናተይ ከዓ ክብ እንዳበለ ይኸይድ፣ ትምህርተይ ከዓ ኣይተሰናኸልኩን ማለት እዩ። ኣብ ትምህርቲ ክሰይ ገይር ማለት እዩ። ሕጂ እዚ ኩሉ ከዓ እቲ ነብሰይ ንምኽኣል እዩ ኩሉ ነገር። ካብ ንዓባየይሲ ዝኾነ ነገር ከሸግራ የብለይን። ዋላ እታ 50 ቅርሺ ናይ እቶብስ መኸዲት ናይ ኣቑርደት ኣነ እንተሸፊነዮስ እሱ ኾና ዕድመ የሰክፈካ እንዳኸደ ከሎ ኣነስ መዓስ እየ ክኽሕሳ ጌና ከዓ 10ይ ክፍሊ እየ ዘለኹ። ብሕጂ ከይደ 12 ግሬድ በፂሐ ሳዋ ወሪደ ዓዲ ቀይሕ ኣሎ ኩሉ ነገር ኣሎ። ሕጂ ስክፍታት ኣሎ ከይትኽለፈኒ ከምዚ ትፈርሕ ምሻ ኣሎ። ቀፃሊ ተፈለየ ከዓ ስለ ዘለኹ ብፍላይ ኣብ ጎኘ ኮኔክሽን ኣይነበረን። እናሻዕ በይንኻ በቃ የስቆርቁር ብዛዕባ ጥራይ ይሓስብ ገለ። ሕጂ ኩሉ ነገራት ንዓኻ ዝኾነ ከሸግራ የብለይን ብዝብል ሓሳብ እሱ ከማን ንዓኣስ ከም ዝኸሓስክዋ በቃ ነቲ ኩሉ ነገር ዝበለትለይሲ ኣነ ከምዚ ነብሰይ እንድሕር ክኢለሲ ንዓኣ ክሳይ ይኾና እዩ ዝብል ሓሳብ ሒዘ ንኽዳነይ ይኹን ገለ መለ መርዓታት እንዳኸድኩ ማለት እዩ። ኦርጋን ምስ ጀመርኩ ላይተር ዝበሃል ጓይላ ዝፃወት ኣሎ ማራ እዩ ዓብ ሰብ ኳ ንሱ ነቲ ኦርጋን መጀመርታ እዩ። ከምዚ ጠርበሽበሽ ኢልካ ይበለኒ ገለ ይበለ ኣብ ዝተፈላለየ መርዓ እንዳስራሕኻ ንሱ ከዓ ብፍሉይ ላይተር ሓወይ በዚ ኣጋጣሚ ከመስግኖ ይደሊ ማለት እዩ። መምሬናስ ጊታር ሒዝካ ድረፍ፣ እዛ ጊታር ሒዝካስ ዓብዪ ተስፋ ከምዚ ምሻሎ ፍሉይ ነገር እዩ ይጠፍእ እዩ ዘሎ እሞ ንስኻ ነዛ ጊታር ሒዝካ ምድራፍሲ ጀምራ ገለ ይብለኒ ነይሩ። ሕጂ ድምፀይ ክሰምዖ ከለኹ ግን ከምዚ የሰክፈኒ ስቲል ክሳብ ሕጂ ወላ ክሳብ ሕጂ ማራ እዩ ዘሰክፈኒ። ድምፀይ ክሰምዖ ከለኹ ከምዚ ምሻሎ በቃ እዚ ድምፀይ ገለ ገለ ይብል ክዛረብ ከለኹ ገለ ደስ እንዳበለንስ ክሰምዖ ከለኹ ሪከርድ ግን ከምዚ በቃ የጨንቐካ ገለ። ብጣዕሚ ኢና። የጨንቐኒ ግን በቃ ከምኡ ግን ሰብ ግን ተስፋ እንዳሃበ ከም ዝብለክ ዘለኹ እዩ። ሕጂ ከምዚ ምስ በለኒ እሞ ሽንግርዎ እሞ ክፍትን ክሳብ ክንደይ መድረኽ ተበፂሕካ እዩ እቲ ደራፋይ ኮይኑ ዝበሃል ግድን ድዩ ክዕወት ዘለዎ ዝብል ሓሳብ። ሕጂ ባርኖባስ ፅቡቕ ተላሊና ነርና ኢና ብመምህር ዮናስ መንገዲ መምህር ዮናስ ናይ ዝኽሪ መሓመድ ወርዲ ነይሩ ኣብ ሲነማ ሮማ። ዝኽሪ ናይ መሓመድ ወርዲ እዚ ሱዳናዊ ደራፊ ማለት እዩ። ሕጂ መደብ ተዋሂብና ነይሩ ንዓና ከዓ ኣብቲ ዝኽርስ ክንሳተፍ ክትሳተፉ። ማለት እዩ። ሕጂ ነቲ መደብ ክከታተል ነቲ ትሬኒንግ ገለ ኩሉ ነገራት ንዓና እንታይ ገብረና ነይሩ እዩ ይከታተለና ነይሩ እዩ። ሕጂ ባርኖባስ ኣብኡ ይፈልጦ ነይረ ቁርብዚ ሌላ ነይሩ ኣብ ኦፊስ ከይደ ከዘራርቦስ ኣይተሰከፍኩን ማለት እዩ። ባርኖባስ ክንደይ ተበፂሕካ እዩ መድረኽ ኢኻ ናትኩም ደራፋይ ዝበሃል ሲ ክንደይ መድረኽ ግድን ድዩ ክዕወት ዘለዎ ወላስ መድረኻት ኣለዎ? ካብ ቀዳማይ መድረኽ ናብ ካልኣይ መድረኽ እንተ ደኣ ሰጊርካ ንስኻ ድምፃዊ ኢኻ ክትደርፍ ትኽእል ኢኻ ገለ ብለኒ። ኣነ ከዓ ከይደ እውን ክድባ ግደፊኦ ለይትን ቀትርን ዓንገረር እየ ዝብል በቃ ልምምድ። ኩሉ ሰብ ማለት ሰብ በቃ ይሰጠኒ ገለ ገለ በቃ ከምዚ ከይትግረሙ ከማንሲ ሓደ ግዜ ሰዓት 5 ለይቲ ወፂ ዓው ኢለ ደረፍ ኣብቲ ገዛ ተዓፅየ። ወጋሕታ ድዩ? ወጋሕታ? ወጋሕታ ሰዓት 5 ለይቲ ወላ 4 ፈረቓን እዩ ተስየ በቃ ሕጂ እንታይ እዩ እታ ደርፊ ትብል ክሳይ ንምርካብ ማለት እዩ። ነታ ደራፋይ ምዃን ማለት እዩ። ሕጂ ኣበይ ቀሺ ይሓልፍ ነይሩ ኣጋጣሚ ኣባት ነብስና እዩ። መፂኡ ኢሉ ንዓባይ ይረኽባ ኣንቲ ለተኺዳን እዚ ቆልዓ ኣይጠዓየን እዚስ ናይ ጥዕና ኣይኮነን ማይ ጨሎት ዳኣ ይሕፅብ እየ እምበረ ከምዚ ገይሩ ለይቲ ተሲኡ ዘህተፍትፎ እንድሕር ኮይኑ ፅቡቅ ኣይኮነን ገለ ኢሉ። ዘይርስዓ ማለት እዩ። ሕጂ ከምዚ ገይረ ናይ የማነ ባርያ ደርፊ ሒዘ። በዚ ኣጋጣሚ የማነ ባርያ ማራ ዝፈትዎ፣ እቲ ፍሉይ ናተይ ማለት እዩ። በቃ ኣነ ንየማነ ባርያ ንኢደ ኣይፀግቦን እየ፣ ኩሉ እንትኑ በቃ። እወ። ሕጂ ናይ የማነ ባርያ ሒዘ ቀሪበ፣ ኣብታ ቀዳማይ ሽንግርዋ ከዓ ሰለስተ ሰኒ ረኺበ ማለት እዩ። ሰለስተ ሰኒ ረኺብካስ ናብ ካልኣይ መድረኽ ሓሊፍካ። እስከ እታ ሽዑ ዝደረፍካያ ናይ ድምፃዊ የማነ ገብረ ሚካኤል ባርያ ስማዕና። እንታይ እያ ትብል ነይራ እታ ደርፊ? በኹሪ ዓይነይ ልበይ ዓዳ ኣጸናንዕኒ ንዕግዳ፣ በኹሪ ዓይነይ ልበይ ዓዳ ኣጸናንዕኒ ንዕግዳ፣ ቀደም እውን እንተኾነ ጸገማት ኣጓኒፉኒ፣ ድኻምኪ ጸብጸብክን ተሓባቢርክኒ፣ ኣይርስዖን እየ ኣነ ኩሉ እቲ ዝገበርክዮ፣ ሓወልቲ ገይረ ኣብ ልበይ ኣንቢረዮ። ስለዚ ኸዓየ ሎሚ እውን ተኾነ ንዓኺ ዝመረጽኩ ኣነ በይነይ ኮይነ፣ ዝሓለፈ ጥዑም ዘይርሳዕ ዛንታ ዝመቀረ ህይወት ናይ ፍቕሪ መባእታ። ሸዊት ሓፍተይ፣ ብዙሕ ጉድለታት ይብለኒ፣ ይጎድለኒ። ከም ዝብለኪ ዘለኹ ሕጂ ኣብ ትምህርቲ፣ ኣብ ገለመለ ከምዚ ዝብሉ ባይታ ኣይሃብክዎን። እዚ ከምዚ ሕጂ ንዓይ ምስ ሰብ ክተላልየኒ፣ ከምዚ ማለት ምስ ህዝቢ ክተላልየኒ ምፍታንኪ፣ ኣነ ናይ ብሓቂ ከየመስገንኩ ክሓልፍ ኣይደልን፣ ደጊመ ደጋጊመ ማለት እዩ። ሕጂ እዚ ብዙሕ ክሳይ ይተርፈኒ እዩ፣ ትምህርቲ ክወስደሉ ይሓስብ እየ፣ ምስ ሕሩይ ዳንኤል፣ ስቱድዮ ማን ማለት እዩ። በዚ ነዚ ሸዊት ሓፍተይ እዚ ወላ ሓንቲ ክሳይ የብሉን ማለት እዩ። ኣነ ኩሉ ነገር ክሳይ ጌርኪ ምስ ሰብ፣ ምስ ህዝቢ ክተላልየኒ ኢልኪ ከምዚ ሓላፍነት ወሲድኪ ነዚ ምስ ህዝቢ ክተላልየኒ ምውሳንኪ ኣነ ብልቢ ደጊመ ደጋጊመ ከመስግነኪ ይፈቱ። እዚ ሕጂ እቲ ድምፂ ከምቲ ክሳይ ብደረቑ ወላ ሓንቲ ክሳይ ትምህርቲ ዝወሰድኩሉ ኮርስ ገለ የለን። በዚ ኣጋጣሚ ንሕሩይ ዳንኤል ከመስግኖ፣ ብዙሕ ከምዚ ጸገም የብሉን፣ ኮርሳት ክህበኪ እየ፣ ቮካል ትወስደሉ ወርም ኣፕ ገለ ክምህረኪ እየ ገለ ኢሉ ክሳይ ጽቡቕ ክሳይ ተስፋ ሂብኒ ነይሩ። ምስዚ ትምህርትታት ግን ከም ዝብለኪ ዘለኹ ምስ ትምህርቲ ማለት እዩ። ሕጂ ካብ እታ ሽንግርዋ ምስ ተዓወትኩ፣ ካልኣይ መድረኽ ማለት እዩ። ሳልሳይ መድረኽ ኣብ ባረንቱ ኣይተዓወትኩን ማለት እዩ። ሕጂ እንታይ እዩ ነይሩ? እቲ ዘይመዓወተይ ከዓ ደርፊ ሒዝካ ኣይመጻእኻን፣ ነቲ መድረኽ ዝበቅዕሲ ደርፊ ኣይመረጽካን፣ ኣብ ምምራጽ ደርፊ ክትነፍዕ ኣለካ ገለ ኢሎምኒ። ሕጂ እዚ እውን ተስፋ እዩ ንዓይ። ምኽንያቱ ኣነ ጸገም ዘለኒ ኣብቲ ሕብሪ ድምፀይሲ ንደርፍስ ይኸውን ዶ ዝብል ሓሳብ እዩ ማለት እዩ። እምበረይ ኣብቲ ብዙሕ ቴክኒካት ክገብሮ ዘለኒ፣ እንታይ ዓይነት ኮርስ ክወስድ ከም ዘለኒ ገለ ይርዳእኒ እዩ። እዚ ሕጂ ብመደብ ማለት እዩ። ናይ መን ደርፊ ኢኻ ሒዝካ ቀሪብካ ነርካ? ኣብኡ ሰራቒት ልቢ ትብል ናይ የማነ፣ ናይ ወዲ ትካቦ፣ ዮሃንስ ትካቦ እንድያ። ሕጂ እንታይ እያ ነይራ? እዛ ሰራቒት ልቢ። እወ፣ ሰራቒት ልቢ ሕጂ ከመይ መሲልኪ? ከምዚ ሰብሲ ዝፈልጣ ኣይመስለንን ነይሩ። ኣነ ጥራይ ዝፈልጣ ኮይኑ ይስምዓኒ ነይሩ። ሕጂ ጌጋታተይ ክሽፍን ዓቢ ሚድያ ኢኻ ትወፅእ ዘለኻ፣ ዓቢ ሚድያ እዩ፣ ተረዲኻና። ኣብኡ መፂኻ ኣታ ቤተሰብ፣ ኣዕሩኽትኻ፣ መሓዙትካ ኣታ የሕፊርካና በቃ ከምዚ ኢልካ ተሳዒርካ ገለ ካብ ዝብሉ እታ ደርፊ ዘይፈልጥዋ ኩሉ ሰብ ገለ ኢለስ ከም ሜላ እየ ተጠቂመሉ። ከም ሜላ እየ ተጠቂመላ ነይረ እታ ሰራቒት ሰብ ዘይፈልጣ መሲልካ? እወ፣ ሰብ ዘይፈልጣ ገለ ምስ ክሰገር። ሕጂ ከምዚ ዲያቶኒክ ገለ ኣለዋ እታ ደርፊ፣ ከምዚ ክሳያ ንዓይ ማራ እያ ትምስጠኒ ነይራ። ንዓይ ሒዘ ምስ ቀረብኩ፣ ድሕሪ ሕጂ ኣብ ደርፊ ክትመርጽ ኣለካ፣ ካልኣይ ግዜ ከይነብለካ ኸዓ ካልኣይ መድረኽ ስለ ዝኾነ ካልኣይ ደርፊ ኣይነድግመካን ገለ ኢሎም። ሕጂ እዚ ግን ንዓይ ፍናን እዩ፣ ከም ዝሓለፍኩ እዩ ሽዑ ማራ እየ ተሓጒሰ። ምኽንያቱ ድምፅኻ ሲ ከምዚ ኮይኑ ኣሎ፣ ከምዚ ኣሎ ገለ ኢሎ ኣብቲ ክሳይ ኣይሃቡንን። ተረዲኽኒ? ድሕሪ እቲ ዝነበረ መደብ ከማን ዘማች ረኺቡ፣ ኣጆኻ ክትነፍዕ ኣለካ፣ ንስኻ ተስፋ ኣለካ፣ ከምዝን ከምዝን እዩ ጉድለታትካ ተቐቢልካ ካልኣይ ግዜ ክትመጽእ ኢኻ፣ ኣጆኻ ገለ ኢሉ ክሳይ ምስ ሃበኒ ከም ዝገብር ማለት እዩ። ድሕሪ እዚ ህይወተይ ናበይ ይኸውን? ንሳዋ ማለት እዩ። 11 ዝወዲኤ ኣብቲ ትምህርተይ ከም ዝብለክ ዘለኹ እዩ፣ ቁሩብ እኳ ኣብ 10ይን 11ን ካብ ቶፕ 3 ወሪደ ናብ ራብዓይ ሓምሻይ ወሪደ እምበር፣ እቲ ትምህርተይ ከዓ ጎኒ ጎኒ ይቕፅል ዘሎ። ሕጂ እቲኣ መሰረት ናይ መን እያ? ናይ ኣብርሃ ባህታ ማለት እዩ፣ መምህር ዮናስ ዘበገሳ ማለት እዩ። ኣብርሃ ባህታ ከይደ፣ እዚ ሳዋ ከይደ 34 ዙርያ እንዳ ሓምሻይ ነይረ ማለት እዩ፣ ኣብ ሰጉም። ሕጂ ኣባላተይ ከዓ ማራ ጥዑማት፣ ከምዚ ምሻሎ ኩሉ ነገሮም፣ ፀገም ናይ ዓይኒ ስውር ዝፈልጡ ገለ እዮም፣ ፍሉያት እዮም። በቃ ኣነ በዚ ኣጋጣሚ ንዕኦም እውን ከመስግኖም እደሊ ማለት እዩ። ሸጠ፣ ወዲ ዒሳ፣ በዓል ዓወት፣ ኩሎም ማለት እዩ ኣባላተይ ማራ ክሳይ እዮም። ኩሉ ነቲ ዝደርፎ ገለ መለስ ኣጆኻ ገለ ይዕጀቡኒ። ክወዳደር ተወዳዲረ ነይረ ኣብቲ ውድድር። ሕጂ ክወዳደር ከለኹ ግን መጀመርታ እንታይ እየ ገይረ ነይረ? ከም ሙዚቀኛ እየ ተመዝጊበ። ከም ዝብለክ ዘለኹ መደበይ በቃ ተኣማሚነ እየ፣ ከመይ ኢለ ደርፊ ባይታ ፈጢረ ይሰርሓሉ ኢለ ጥራይ ሓሲበ ነይረ። ሕጂ ግን መምሃራነይ ናይ ብሎክ 3 ናይ ብሓቂ በቃ ፍናን እዮም ዝሰቕሉ ነይሮም። ኣብ ቢዝነስ ክኸውን ከሎ ወይ ማትስ ዓይኒ ስውራን ስለ ዘይንመሃር ደገ እየ ዝወፅእ። ሕጂ እቶም ኣብ ደገ ዝረኽቡኒ መምሃራን ኣብ ሽንግርዋ ርኢናካ ሓቀይ? እወ። እሞ ኣጆኻ ፅባሕ ንጎራ እሞ በቃ እስኻ ዓዲ ክተፀውዕ ኢኻ ማለት እዩ ገለ። ሕጂ እዚ ንዓኻ ፍናን እዩ ገለ። ዋላ ገሊኦም ሲ በቃ እሞ ፈርመልና ካብቶም ንብለካ ንዝቐፃልስ ሓደ ኢኻ ገለ ብሉኻ። ሕጂ በዓል ዳይሬክተር ኤሪ ናይ ብሎክ 3፣ ናሆም፣ እዚኦም በቃ ኩሎም መምሃራን ማለት እዩ። ሕጂ ተስፋ ህቡኒ ነይሮም፣ ኣጆኻ እስኻ ከምዚ ኣብ ሽንግርዋ ርኢናካ፣ በታ ዝረኣዩኒ ሽንግርዋ ማለት እዩ። ሕጂ መምህር ጀማል ናይ ፖለቲካ መምህረይ ከዓ እንታይ ደኣ ሙዚቀኛ ኢልካ ተመዝጊብካ? ኣብ ሽንግርዋ ምስ ተወዳዲርካ ነይርካ ደርፊ? እወ። እሞ ሓሊፍካ እንዲኻ ካልኣይ መድረኽ? እወ። እሞ እንታይ ደኣ ኮንካ? ንዓ ጥራይ ኢሉ ይምዝግበኒ። ተመዝጊበ። ብክልቲኡ? ብደርፊ እወ፣ ሙዚቀኛን እወ ደርፍን እወ። ሽዑ ኣብታ ናይ ደርፊ ሰለስተ እዮም ዝምረፁ ካብ ሓንቲ ብሎክ። 12 ተመሪፅና ካብ ኣርባዕቲአን ብሎክ ኣብ IT ዝተኻየደ ውድድር ነይሩ ማለት እዩ። ኣብኡ ከዓ ናይ የማነ ባርያ ተዓጢቕ ዓወት ወይ ሞት ትብል ደርፊ ተወዳዲረ ማለት እዩ። ዘይተፀበኹ ቀዳማይ ወፂኻ ኣብኡ። ሕጂ ማራ ተሓጒሰ ማለት እዩ። ከምዚ ክነግረኪ ይክእልኒ። ሕጂ እዚ ፍናን እዩ ንዓኻ ዝኾነካ። መሰረት መንቀሊ ብረት ዘሰከመና ንበሪህና ኣይኮንን ዝናር ደስ ኢልና። መሰረት መንቀሊ ብረት ዘሰከመና ተበሪህና ኣይኮንን ዝናር ደስ ኢልና። ፈቆዶ በረኻ እምባታት ስንጭሮ ኣይጠዓመና ንወ ኩርኳሕ መንቀራቕሮ። ምእንቲ ሰላም ግን ምእንቲ ናጸነት፣ ምእንቲ ሰላም ግን ናይ ህዝብና ቅሳነት ክኢልናዮ ኣለና። ወይልኡ ጠላሚ ኣብ ሰንኩፍ ዝረገጸ፣ ወይልኡ ሰላሚ ኣብ ሰንኩፍ ዝረገጸ፣ በዚ ሎሚ እዋን መጸ። Thank you, thank you. ሄርሞነይ፣ ሓንቲ መዓልቲ ዕድል ተዋሂብካ ንየማነ ገብረሚካኤል እንተትረኽቦስ እንታይ ምበልካዮ? እውይ፣ ኣቲ ግደፊ፣ ግደፊ፣ ብእውነት ተተሃራርፍኒ ኣለኹ፣ ብእውነት ተተሃራርፍኒ ኣለኹ። ንየማነ ባርያ በቃ እንድዒ ወላ ሓንቲ ክነግረኪ ይክእልኒ። እንታይ መሲልኪ፣ ንየማነ ባርያ ክሳብ ሕጂ የድንቕ እየ። ወላ ክሳብ ኣብዚ ሕጂ እዋን ዝተሰርሐ ደርፍታት ገለመለ ይምስጠኒ እዩ። ከምዚ ዓይነት ሕብሪ ደራፋይ ከምዚ ግን ኣይብልኒ። ናይ የማነ ግን እንድዒ ክሰምዖ ከለኹስ ግድን ኩሉ ኣካላተይሲ ክተናኸፍ ኣለዎ። ሕጂ ኣብ ናይ ካልኦት ይተናኸፍ እዩ፣ ከምኡ ይስምዓኒ እዩ። ከም ምሻሎ ፍሉይ ነገር ዝስምዓካ ኣብ ኣካላትካ። ሕጂ ሓንቲ ደርፊ ምስ ሰማዕካ ግን ኣብዚ ናይ ሕጂ እዋን ሸዓ ምስ ተሰማዓትካ እታ ስምዒት ካልኣይ ግዜ ኣይትድገመለይን እያ። ኣብ ናይ የማነ ግን ፍሉይ በቃ እቲ መቐረት፣ እቲ ተኣላልያ ድምፁ፣ ካልኣይ ካስ ናይ መጻኢ በቃ ዋላ ኣነስ ከምዚ ፍሉይ እዩ። የማነስ ነዚ ሲ ይእምት ነይሩ እዩ፣ ናይዚ መጻኢ ናይዚ ሕጂ ማለት እዩ። ኣብዚ እዋን እዚ ዝፍጸም ነገራት ሲ ከመይ ገይሩ እዩ ኣብ 90ታት ኮይኑ ኣብ 80ታት ኮይኑ ሲ ነዚ ናይ ሕጂ ዝፍጠር ነገራት ሲ የስተውዕለሉ ነይሩ ገለ እዩ ዝብል። በቃ ማራ ሕጂ የማነ ባርያ እንድዒ ዕድለኛታት ኣይኮንኩን ረኺበ ተትብለኒ። ዕድለኛታት ኣይኮናን ኩላትና። ድምፃዊ የማነ ገብረ ሚካኤል ኣቦና ክንረኽቦ ብዘይምኽኣልና ግን ሓወልቲ ገዲፍልና እዩ። በዚ ኣጋጣሚ ኣነ ንባዕለይ ከምዚ ናትካ ፅሉል ፍቕሪ እዩ ዘለኒ ምስ የማነ ገብረ ሚካኤል ባርያ፣ ግን ሕጂ ነብሰይ ይዕቅብ ኣለኹ። ካብ ሳዋ ናብ ኮሌጅ ኣቲኻ ዲኻ? እወ። ናይ ኮሌጅ ህይወትካ ከመይ ይመስል ነይሩ? እዚ ሳዋ 2.4 ከም ዝብለክ ዘለኹ ጠርናፊ ጉጅለ ናይ ቶም ብሎክ 3፣ ኣብ ስነ ጥበብ ይሳተፍ ገለ ጎን ጎን እዩ። ሕጂ 2.4 ምምፀኢ ንዓይ ከምዚ ዓብ ፀጋ እዩ፣ ዓብ ልዑል እዩ ነይሩ ማለት እዩ። ከምቲ ኩሎም መምሃራነይ ዝመሃሩኒ ኣብ ኣቑርደት ኣለዉ፣ በዓል መምህር ዶርያን፣ መምህር ፀጋይ፣ መምህር መርሃዊ፣ ኩሎም እዚኦም ብኖም ከምዚ ኣጆኻ ካልእ ከምፅእ እዮም ዘተባብዑኒ ነይሮም ነጥቢ ማለት እዩ። ጎኒ ጎኒ ትምህርትኻ ኣጆኻ ኩሉ ነገር እዮም ከም ሕዋትካ መሓዙትካ ኮይኖም እዮም ዘዕልሉኻ። ንዓይ ከምኡ በቃ ከም መሓዙተይ በቃ ከም ዘዕሩኽተይ ኮይኖም እዮም ዘቐርቡኒ ነይሮም። ሕጂ ሳዋ ከይደስ ምስ መን እየ ዝግመት ነይረ? ምስቶም 3.6፣ 3.8፣ ወላ ከማን ክሳብ 4 ዝፅበየኒ ሰብሲ ነይሩ እዩ። ሕጂ ከም ዝብለክ ዘለኹ ግን ጎኒ ጎኒ እንዳኸድኩ እታ ዲግሪ ናይ ምምፃእ መደብ እያ ነይራ። ትምህርተይ ኣየበልኩን ግን ኣየሰናኸልክዎን በቲ ስነ ጥበብ ማለት እዩ። ነታ 2.4 ረኺበ መእተዊ ናይ ካምፓስ ረኺበ ዲግሪ ማለት እዩ። ድሕሪ ዲግሪ ረኺበ ሕጂ ዓዲ ቀይሕ 2 ዓመት ተማሂረ፣ ፍረሽን ካልኣይ ዓመትን ሂስትሪ ዲፓርትመንት መሪፀ። ሕጂ ፅቡቕ ይኸይድ ኣለኹ። እቲ ኮሙላቲቭ ናተይ ከማን ኣብ ደሓን ደረጃ እዩ ዘሎ። እንዳዓቀብኩ ከዓ ብሂስትሪ ክሳይ ማለት ሕጂ ክልተ ጎኒ ጎኒ ይኸይድ ኣሎ። ሄርሞን፣ እስከ ካብዚ ኩሉ መሳርሒ ሙዚቃ ትኽእሎ ዝያዳ እታ ንዓኻ ስምዒት ትበካ መሳርሒ ሙዚቃ ኣየነይቲ እያ ሃርማን ከለኻ? ከም ዝበልኩ እታ ሊድ ጊታር እንደ ማስተር ኣቢለ ክፃወተላ ጀሚረ። ኩሉ ነገር ኣብ ዝተፈላለየስ ብኣ እዩ ዝኾነ ሰብ ክሳይ ዝገብረኒ። ሳክስፎን ቴኖር ግን ኣብቲ ሽዑ ኣብ ኣብርሃ ኣፀጋሚ እዩ ነይሩ። ብዙሕ ፅዒሩ ከማን መምህር ዮናስ ወልዳይ። በዚ ኣጋጣሚ መምህር ዮናስ ኣቦይ ንዓይ በቃ ኣቦይ ኩሉ ነገር ብስነ ስርዓት ብዲሲፕሊን ተሃኒፅካ ብኩሉ ነገር ማለት እዩ። ስፔሻል ኩሎም እኮ ፅቡቅ እንድዮም ኣብርሃ ባታ ዘለዉ ኩሎም ኣባላት ኩሎም ኣቦን ኣደን ኮይኖም እዮም። ከም ሰራሕተኛታት ኣይኮኑን፣ በቃ ፍሉያት እዮም። ሕጂ መምህር ዮናስ ከዓ ካብኡ ፍልይ ዝበለ ማለት እዩ ኣቦይ ንዓይ ብኩሉ ነገር ማለት እዩ። ሕጂ እዛ ጊታር ማስተር ምስ ኣበልኩ ምስ መምህር ዮናስ ምስ መሃረኒ፣ ሳክስፎን ቴኖር ከምዚ ምሻሎ ዝንፋሕ ገለ ኣብቲ ዝታ ኣቲኻ ትነፍሖ ገለ ከም ደስ ዝብለኒ ነይሩ እዩ። ብሻምብቆ ከዓ ጀሚረ ስለ ዝነበርኩ ሽዑ ፍሉት እዛ ሪኮርደር ማለት እዩ። ሕጂ ሳክስፎን ማራ ብህጋ ነይረ እየ። ተማዊተ ከዓ ነታ ሳክስፎን ከም ነጥርያ ገይሩ ማለት እዩ። ብዙሕ ውድድራት ኣብ ኣብርሃ ባታ ብዙሕ ውድድራት ይካየድ ነይሩ እዩ ኣብ ዝተፈላለየ። ካብኡ ዝተኣከበ ዝተዋህለለ ገንዘብ ገለ ጌርና ከዓ ነታ ሳክስፎን ኣጥሪና ደሓር ክመሃራ ጀሚረ ማለት እዩ ንሳክስፎን። ሕጂ ሳክስፎን ከዓ ማራ ትምስጠኒ ማለት እዩ። ኣነ ከማዕብላ ከምዚ ኣብ ዝለዓለ ክበፅሕስ ይደሊ ማለት እዩ። ካብ ኣርባዕቲአን ሓንቲ ብልፅቲ የብልካን? ሊድ ዲኻ ትፈትዋ ዋላ ሳክስ? ካብ ኩለን እስኪ ሓንቲ። ምሻሎ ከምዚ ኣብ ግዜ ሕርቃንካ ይኹን ኣብ ግዜ ሓዘንካ ይኹን ከምዚ ተመሲጥካ ንዓኻ ኣብ ስምዒት ኣቲኻ ትፃወታ መሳርሒ ሙዚቃ ሲ ኣየነይትን እያ? ናይ ብሓቂ ከይትግረሚ ብሳክስፎን እዩ። ከምዚ ዝንፋሕ እንድዒ ምስቲ ትንፋስ ዝተኣሳሰር ድዩ ኮይኑ ከምዚ ሳይኮሎጂ ዝብሎ ከምኡ ግዲ ኮይኑ ኣብ ሳክስፎን ወላ ጎረባብትና ዝተመሲጠን ስርሐን ገዲፈን ገለ ሰማዓኒ ከምዚ ትዝታታ ዘለዎ ደርፍታት ብምሉኡ ማይነር ይኹን ገለ ኣብ ወክድባ ገዛና ማለት እዩ። የካሃርማ ከለኹ ከምዚ ፍሉይ ይስማዓኒ በቃ ወላ ሽዑ ሲ ብርእዮ ከማን ሲ ኣሞታተይ ይግረማ እየን ንዕኡ ነገር ክሪኣ ከለዋ። ከምዚ ፍሬሽ ኮይነ ይሕጎስ ገለመለ ዕላላት የዕልል ናፃ ኮይነ ካብ ኩሉ ማለት እዩ። ሕጂ ሳክስፎን ንዓይ ፍሉይ ከምዚ ሩፍታ ትህበኒ እያ በቃ ኩሉ ነገር። ሕጂ ሓንቲ ክጠቕሳ ዝደሊ እንታይ እየ እስከ ኣብዚ ናይ መሳርሒ ሙዚቃ ሲ ኣብ ብዙሕ ነገራት ከምቲ ዝበልኩ እዩ። ከምዚ ፈቲነ ኣለኹ። እቲ ናተይ ማይነር ሜጀር ናተይ ሊድ ጊታር ሒዝካ ከመይ ኢልካ ትደርፍ ወይ ከዓ እታ ሳክስፎን ከዓ ተተኻኢሉ ማለት እዩ። ከምዚ ሕጂ ስስዐ እዩ ዝመስል ከምዚ ይደሊ እየ ሕጂ ክቕፅል መሳርሒታት ክመሃር ገለ መለ ከምዚ ምሻሎ ክትሕዞ ትደሊ ኢኻ። ኣብ መጀመርታ ግን ሕጂ ኣነ ነዚአን ከም ማይነር እዩ ሒዝየን ዘለኹ እተን ካልኦት ማለት እዩ። ሊድ ጊታርን ሳክስፎንን ባይታ ምስ ረኸብኩ ሽዑ ፅባሕ ንግሆ ይሰርሓለን ዝብል ሓሳብ ክሰይ ገይረ እምበረይ ክማዕብለን ዝደሊ እተን ሊድ ጊታርን ሳክስፎን እዩ። ካልኦት ሙዚቃ ከምዚ ኦርጋን ዝስራሕ ኩሉ ደርፍታት እዚ ናብተን ካልኦት ማይነር ክኸይድ ዝገበረኒ ሕጂ ንኣብነት ክነግረኪ፣ ጊታር ሲ ከም ዝብለክ ዘለኹ መርዓ ክሰርሕ ኔው ርሑቕ ኢኻ ትኸይድ። ካብ ጎኘ ተበጊሰ ክሳብ ዓርቢ ትምህርቲ ይመሃር፣ ቀዳምን ሰንበትን ከዓ መርዓ ሰሪሐ፣ ሶኒ ወጋሕታ ከዓ ንጎኘ ይኸይድ ገለ እየ ነይረ። ሕጂ እቲ ኣታዊ ግን ከምዚ ክፍለጥ ዳ ኣለኒ ምስ ሰብ ገለ ኢለ እምበር ንናይ ኣውቶቡስ እውን ኣይሽፍኒ ነይሩ። እንታይ ምክንያት ከዓ ንዓኻ ክነተባብዕ ኢልና ኢና እምበረ ጊታር ኮ ኣይተገድስን እያ ገለ ክብሉኒ ጀሚሮም። ኣሃ፣ ሕጂ እታ ዘገድስ እሞ ዘይሒዛ ንምንታይ ከምኡስ ዘይገብር ንምባል ነታ ኦርጋን ከዓ ሒዘ እያ። ኦርጋን ከማን ከምኡ ፅቡቕ ክኸይድ ከለኹ ከዓ ተገማጥለኒ ከዓ እታ ሳክስፎን ከዓ ከምዚ። ሕጂ ሳክስፎን ግን ብቐሊሉ ኣይትርከብን እያ፣ ወላ ብፍላይ ኣብ ጥሪ እቲ መርዓታት ክኸውን ከሎ ኩሉ ሰብ ይጥቀመለኒ ማለት እዩ። ሕጂ ብከምዚ ኣብዚኣ ክርስዖ ዘይደሊ ግርማይ ወዲ ኢትዮጵያ ኩሉ እንትና እዩ ብቅሱ ፍሉይ በቃ ኩሉ ነገር ከም ዓርከይ እዩ። ናተይ እናቱን ዘሎ ዕድመ ለበልሲ ኣዝዩ ገፊሕ እዩ። ከም ሓወይ ወሪዱ ክሳብ ዛ ሕጂ ዓርከይ፣ መተዓልልተይ፣ ሓሳባት መካፍልተይ ገለ እዩ ግርማይ ወዲ ኢትዮጵያ። በዚ ኣጋጣሚ ከመስግኖ ደሊ ማለት እዩ። ኣብ ዝተፈላለየ መርዓ ሳክስፎን የሕድረኒ ነይሩ ማለት እዩ። ሳክስፎን ሕጂ ነዚ እንታይ ንክብለኪ ኢለ ነቲ ዝመፀካ ሽግር ሲ ከመይ ገይረ ይሽፍኖ። ጊታር ንሽ ደስ ኣይበለቶምን፣ ኦኬ ኦርጋን ዘይፍትን፣ ኦርጋን ከዓ ከምኡ ተፃዊተ። ኦርጋን ከምዚ ክሳይ ምስ ኣበለት ሳክስፎን ማለት እዩ ቅድም ሳክስፎን ከም ሰበለት ከዓ ሳክስፎን ክስእል ምስ ጀመርኩ ከዓ ናብ ኦርጋን ከምዚ ሕጂ ዘጋማጥለኒ ንምባል እዩ። ሕጂ እሰን ኩለን ማይኖር እየን ንዓይ። ሊድ ጊታር ግን እታ ናተይ ሜጀር ማለት እዩ። ብድሕሪኣ ዝሰርዓኻ እዛ ሳክስፎን ማለት እዩ። ሳክስፎን እስከ ስማዕና ሕጂ ሄሪ ሓወይ፣ ሓንቲ ከምቲ ዝበልካ። ከስማዕኪ። ሸዊት ሓፍተይ፣ እዛ ሳክስፎን 2018 ማለት እዩ። 2018 ምስ ገደፍኳ ክሳብ ሕጂ ርኣዮ ኣብ ክሳይ እዩ። ሕጂ ከምቲ ዝድለ ወላ ኣይሃረምኳን ክኸውን እየ ነቲ ቶናሊቲ። ክሳይ ግን ከም ዝብለክ ዘለኹ እዩ። እታ መሳርሒ ስለ ዘይነበረት እታ ሒዝያ ዝነበርኩ ናይ ቤት ትምህርቲ እያ። ብኡ ትምህርቲ ምስ ቀየርኩ ከዓ ከም ዝብለክ ዘለኹ ብቐሊሉ ከዓ ኣይትርከብን ስለ ዝኾነት ማለት እየ እምበረ ሕጂ ከምዚ ፅቡቕ ዝፃወት ነይረ እየ። ከምዚ ኣብ 24 ጉንበት መርዓታት ማለት እዩ። ሄርሞነይ፣ ኣብ ዝሓለፈ እዋን ዝጀመርካያ ፕሮጀክት ነይራትካ መስለኒ። ኣበይ እያ በፂሓ ዘላ እሳ? እወ፣ ሓንቲ ፕሮጀክት ጀሚረ ዘለኹ። ኩሉ ናተይ ህይወት ኣበይ ዝተመርኮሰ እዩ? ኣብ ዓባየይ ዝተመርኮሰ እዩ ክሳብ ዛ ሕጂ ማለት እዩ። ኩሉ ነገር ክሳብ ዛ ሕጂ ከም ኣቦን ኣደን ኮይና ንኩሉ ነገር ተኣልየንን ተብለንን ዓባየይ እዩ። ሕጂ እቲ ዓቢ ፕሮጀክት ኣነ ሓንፂፀዮ ዘለኹ ዝመፀ ኩሉ ነገራት ማለት እዩ። ንኩሉ ኣብዚ ኤሪዋን ታች ነዚ መደብ እዚ ሂብኩም ምስ ህዝቢ መን ምዃነይ ቅድም ኣላሊኹም ሽዑ ኸዓ ነዛ ፕሮጀክት ጀሚርያ ዘለኹ ደርፊ እንታይ ትመስል በዚ ናትኩም ቻነል ክተመሓላልፍዋ ኢልኩም መደብ ጌርኩም ምውሳንኩም ኣነ እንድዒ በቃ ፍሉይ ክሳይ ማለት ኣብ መጀመርታ ግዜ ኤሪዋን ታች ዓባይ ቻነል እያ ከምቲ ንፈልጣ። ኩሉ ነገራት እሳ ተፍርዮ፣ ኩሉ ደርፍታት እዞም መንእሰያት ዝፈርዩ ዘለዉ ዘተባብዕ ቻነል እዩ። ሕጂ ኣነ ከዓ ኣብኡ እሞ ከዓ ቅድሚ ሕጅስ እዚ ዝገበርክዎ ኣነ ወላ ሓንቲ ዝገበርክዎ የብለይን። ብእኩብ ኮይና ዝሰራሕክዎ ገለመለ ከምዚ ክሳብ ሕጅስ ዘውፃእክዎ ኣብ ቪድዮስ ኣይፍለጥን እዩ። ከምዚ ጌርኩም ንስኹም ግን ነዚ ንዓይ ፍናን ሂብኩም ኣብዚኣ ዓዲምኩም እቲ ዘለኒ ብቕዓት ክሳይ ምግባርኩም ኣነ ብልቢ እየ ዘመስግን ማለት እዩ። ናብዛ ፕሮጀክት እንድሕር መፂና፣ እዛ ሕጂ ሓሲብያ ዘለኹ ፕሮጀክት እዛ ደርፊ ኣመፃፅኣ ከመይ እዩ? መምህር ዲያና ትበሃል። መምህር ዲያና ንዓይ በቃ ኩሉ እንትና እያ። ኣነ ወላ ሓንቲ ክገልፃ ኣይክእልን እየ ንመምህር ዲያና ማለት እዩ። ናይ ቱቶርያል መምህር እያ ነይራ ኣብ ሳዋ። መፂኣ ኩሉ ነገር እያ ተዘናግዓካ። እቲ ትምህርቲ ጥራይ ኣይኮነን፣ እንታይ ክትፈልጥ ኣለካ፣ ንመፃኢ ካምፓስ ከመይ እዩ፣ ኩሉ ነገር። እሳ ኸዓ ፍልይቲ ተምሃሪት እያ ማለት እዩ። ሪከርድ ኣለዋ ኣብ ዓዲ ቀይሕ፣ ብእንግሊሽ ማስትሬት ዝገበረት እያ። ንፍዕቲ እያ፣ ማራ ንፍዕቲ እያ መምህር ዲያና። ሕጂ ኩሉ ነገር ከዓ ትምዕደካ በቃ ገለ። መምህር ዲያና ነዚ መደብ ማለት እዩ፣ ነታ ናይ ፕሮጀክተይ ንክትለዓዓል ዝገበረት ንሳ እያ ማለት እዩ ነዛ መደበይ። እቲ ኣመፃፅኣ ከመይ ነይሩ? ነዚ ደርፊ ተወዳዲረ ምስ ረኣየት ገለ በቃ እስኻ ኣጆኻ ከይትሓምቕ ገለ። ኣጋጣሚ ኸዓ እንታይ ኮይኑ፣ ጓል ዓዲ ቀይሕ ኮይና ፀኒሓ። ዓዲ ቀይሕ፣ ኣነ ኸዓ ካምፓስ ዓዲ ቀይሕ ዘለኹ፣ መመፅያ ደሃየይ ትሓትት ብዛዕባ ትምህርተይ ከመይ ከይድካ ገለ መለ ኩሉ እንትና እያ። በቃ ኣነ ክነግረኪ ፍፁም ክገልፆ ኣይክእልን እየ። ኣጋጣሚ ኣይጠዓማን ኮይኑ እምበር ኣብዚ መፅያ ናታ ኣይድያ ክትህብ ከማን ደስ ምበለኒ ነይሩ። ሕጂ መምህር ከም ዝብለኪ ዘለኹ ነዛ ደርፊ ምስ ብዙሓት ስነ ጥበበኛታት እንዳተራኸበት ሓደ ሓው ኣለኒ ከምዚኣ ገይሩስ ደርፊ ክሰርሕ ንፉዕ እዩ፣ ከምዚኣ እስኹም ሓግዝዎ ጥራይ፣ እቲ ዝግበር ስቱድዮ ገለን ኩሉ ኮለል ዝበሃል ጥራይ ብልዎ እምበር ገንዘብ ፀገም የብሉን፣ ናይ 2 ወርሒ ይኣኽሎ ይኸውን እዩ። እሳ መምህር እያ ዘለዋ፣ ከምዚ ክሳይ ርኽብቲ ክሳይ ኮይና እኳ ከይትኸውን ሲ መምህር እያ፣ ኣዝያ ግን ሓያል እያ፣ ኩሉ ነገር ክሳይ እንዳገበረት እያ ማለት እዩ። ሕጂ ከምዚ ኢላስ ናይ 2 ወርሒ ዋላ ገይረስ ከምዚኣ ገይረስ ኣውድዮ ክሕትም ደልዮ ኣለና፣ ሽዕኡ እቲ ዝመፅእ ከዓ ንሪኦ ገለ ኢላስ ከምዚ ገይራ ምስ ብዙሓት ትራኸብ። በዚ ኣጋጣሚ ከምዚ እንዳበለት ኮላ ምስ መን? ምስ ኢሳያስ ሃለቃ ትራኸብ ማለት እዩ። ኢሳያስ ሃለቃን ዜናውን ኦርጋኒስታ ማለት እዩ። ትረኽቦም፣ እንካ ርኸቦም ኢላ ተራኽበኒ ገለ መለ። ንሶም ከዓ ኣስማዓኒ ምስ በሉኒ የስምዖም ደርፊ ማለት እዩ። እሱኻ ናይ ብሓቂ ንፉዕ ኣጆኻ ክትሓምቕ የብልካን ኢሉ ነዚ ተስፋ ማለት እዩ ክሰይ ገይርኒ። ዜናዊ ኢሳያስ በቃ እዚ ናባና ግደፍዮ ገለ ኢሎም በቃ ነቲ ክሰይሲ ነቲ እሳ ዘበገሰቶ መደብ ባዕሎም ኣብ ዝሓፀረ ግዜ እንታይ ኢኻ ክትደርፍ ትኽእል፣ እንታይ ኢኻ ትደሊ፣ ማሕበራዊ ድዩ ፍቕራዊ ድዩ ሃገራዊ ገለ ብሉኒ ማለት እዩ። ኣነ ኸዓ እታ ቀዳመይቲ ዕላማይ ከመይ ገይረሲ ምስጋና ነደይሲ ይረኽበላ፣ ምስጋናስ ነደይሲ ብኸመይ መንገዲ እየ ዘመስግና። ሕጂ ይብለኪ ኣለኹ ክሳብ ዛ ሕጂ ካምፓስ ከይደ ክሳይ ዘብል ንካምፓስ ዘድልየኒ ኩሉ ነገራት ብምሉኡ ካብ ዓባይ፣ ካልእ ወላ ሓደ ሓጋዚ የብለይ። እሳ እያ። ንሳ ሓወቦታተይ ኣለዉ ኣብ ደገ ይኣልዩና፣ ምስኣ ገይራ ከዓ ምስታ ንሶም ዝኣልይዋ ገይራ ከዓ ንዓይ ትኣልየኒ ማለት እዩ። ተረዲኽኒ? ኩሉ ነገር ንእቶብስ ተደልየ ሕጂ እሞ ከዓ ኣብዚ ቀደም እኳ ኣብ ሃይስኩል ገለ ከለኹስ መርዓ እንዳሰራሕኩ ገለ ከይደ ክሳይ ይገብር ነይረ እየ። ኣብዚ ሕጂ ዓዲ ቀይሕ መፂኻ ግን ቀዳማይ ነገር ምስቶም ሙዚቀኛታት ክራኸብ ኣለኒ፣ ምስቶም ጓይላ ዝፃወቱ ብቕዓተይ ክፈልጥዎ ኣለዎም። ካልኣይ ከዓ ንዓይ ከ ግዜ እኹል ኣለኒ ድዩ? መርዓ ሰሪሐ ዝምለሰሉ እንድሕር ኣብኡ ኮይነ እቲ ትምህርቲ ናይ ካምፓስ ክብድ እዩ ዝበለ እዩ። ሕጂ ብኸምዚ ብዙሕ ተሸጊረ ይሽገር እየ ማለት እዩ። እዚ ሽግረይ ግን ከም ሰብ ከየማርረሉ ግን መን እያ ትዓፅዎ? ዓባየይ ማለት እዩ። ንኩሉ ነገር ኣጆኻ ፅባሕ ንግሆ ፅባሕ ንግሆ ትብለኒ። ሕጂ ነዛ ነብስኻ እንተኮይንካ ሄርሞን ወደይ ኩሉ ነገር እኹል እዩ ትብለኒ። ኣነ ግን ንሱ ይኮነን እቲ መደበይ፣ እሱ ይኮነን እቲ መደበይ። ኣነ ንዓኣስ ከመይ ገይረ ይኽሕሳ? ኣነ ንዓኣ ንስለያ ኢለ እየ ዝነብር ዘለኹ። ኩሉ እንትናይ ኣቐዲመ ነጊረኪ እየ። ጥዑይ ከለኻ ተቐቢላትካ እኮ ነዚ ኣላይ እየ ክትከውን፣ ፅባሕ ንግሆ ምርኩስ ክኾነኒ እዩ ገለ ኢላስ ክትዕብየኒ ትኽእል ትኸውን። ሕጂ ዓይኒ ሱር ኮንካ ክትመርሓካ ሕረ ገለ ኢላስ እንኩም ወድኹም እለይዎ፣ ኣነ ሰብ ኮይኑ ፅባሕ ንግሆ ንዓይ ምርኩስ ክኾነኒ ኢለ የዕብየ ነይረ እሞ ሕጂ ደኣ እሞ ስንክልንኡን ከመይ ገይረ እየ ክፀሮ ኣነ ገለ ኢላ ከማንሲ ናብቲ ዝስደድ ኣይሰደደትንን ማለት እዩ። ሕጂ ከቢድ እዩ ናይ ኣደይ ማራ እዩ ከቢድ ኩሉ ነገር። ናይ ዓባየይ ከምዚ ኢለ ክገልፆ ከማን ኣይክእልን እየ። ረዚን እዩ። ሕጂ እታ ቀዳመይቲ ደርፋ ደርፍስ ንምንታይ ኣየነይቲ ትኸውን ገለ ምስ በሉኒ፣ ማሕበራዊ ብዛዕባ ናይ ዓባየይ ክደርፍ ደልየ ገለ ምስ በልክዎም፣ ሕራይ ሞ እቲ ዛንታ ከመይ እዩ ገለ ኢሎሙኒ። እቲ ዛንታ በቃ ከምዚኣ ኢልኮ ሕጂ የዕርፍ፣ በቃ ይኣኽለኪ፣ ኣነሲ መድረኽ በፂሐ እየ፣ እቲ ዝብፃሕ በፂሐ እየ እሞ ሕጂ ይኣኽለኪ የዕርፊ ከም ዝብለኪ ዘለኹ እዩ። እንድሕር ኮረንሾ ዘድልየኒ ኮይኑ ዓዲ ቀይሕ ንሱ ኩሉ ነገራት እቲ ዘድልየኒ በርበረ ድዩ ሽሮ ድዩ ኩሉ ነገር ማለት እዩ። ሕጂ ኩሉ ነገር ሲ ካባ እዩ ክሳብ ዛ ሕጂ ማለት እዩ። እንድሕር ዕዳጋ ሓሙስ ኣውቶቡስ ናይ ዞባ ደቡብ ክስቀል ተኮይነ ንሳ ድፍን ጓል 87 እየ ዝብለኪ ዘለኹ፣ 90 ሰዓት እያቶ ማለት እዩ። ጓል 90 ዓመት ኣብ መኪና ከይኣትወኒ ከይርገፀኒ ከምዚ ከይኮነኒ ገሸ ወፅኤ ክምለስ ከለኹ ብፀሎት እያ ትፀንሓኒ። በቃ ተጨኒቓ ገለ መለ ከምዛ ዝሞትኩ ከምዛ ክሰይ ዝገበርኩ እያ ኢላ ክተልቅስ ገለ ትፀንሓኒ። ናብዛ ሕጂ ናብዚኣ መፅየ ዘለኹ ነዛ ኣስመራ በፂሐ መፅየ ክሳብ ብሰላም በፂሐ ወፅየ ዝምለስ ትፅበየኒ እያ። ሕጂ እንታይ ንምባል እየ ነታ ፕሮጀክት፣ ሶሪ፣ ነታ ፕሮጀክት ነዚኣ ደርፊ እዚኣ ክጅምር ከለኹ ሕጂ ብዛዕባ ናይ ኣደይ ክደርፍ፣ እሱ ከዓ በቃ ሓደ መልእኽቲ በቃ ክመሓላለፍ፣ እዚኣ ከም ሓወልቲ ትኾነኒ፣ ወላ ብዛዕባ ማሕበራዊ ክደርፍ ኣለኒ እሞ ሽዑ ዝመፅእ ከዓ ሓቢርና ንሪኦ ገለ ምስ በልክዎም በዓል ኢሳያስ ዕድመን ጥዕናን ሃቦ ዜናዊ፣ ናይ ብሓቂ በቃ ከም ሰብ እንድዒ በቃ ክነግረኪ ይክእልኒ። እናቶም መኪና ገይሮም ናብ ዝደለይዎ ናብቲ ዝደለኽዎ እንዳኾካ ወክድባ መፅየ፣ ካብ እንዳኾካ መኪና ከይሽገር ብመኪኑ ኢሳያስ መፂኡ ናብቲ ስቱድዮ ወሲዱ፣ ኣብ ስቱድዮ ከም ድላየ ናፃ ከምዚ ከይከብደኒ ገለ ንምባል ኩሉ ነገር ገይሮም ነዛ ደርፊ ይጅምርዋ ማለት እዩ። ሜሎድን ክሳይ ንስራሕ ማለት እዩ። ግጥምን ሃፍተ መሓሪ ናይ ብሓቂ በሊሕ ገጣማይ፣ ኣነ ኣጋጣሚ ብናይ ኢሳያስ ሃለቃ እየ ዝፈልጦ ደርፍታቱ፣ ንዑ ዝሰርሐ እዩ። ነዚ ቴሌፎን ሂቦም ተራኸቦሞ እቲ መደብ እንታይ ክኸውን ኣለዎ ሕተቶ ንገሮ ይብሉኒ። ኣነ ከዓ ነታ ደርፊ ይነግሮም ማለት እዩ፣ እንታይ ዓስክሬን ክትሕዝ ከም ዘለዋ ማለት እዩ። በቃ ሕጂ የዕርፍ ይኣኽለኪ ኩሉ ነገር፣ ኣነሲ በቃ እቲ ዝብፃሕ ሲ በፂሐ እየ። ኣምላኽ መስገን ከዓ ውሕዳት እየን ተሪፈና ነታ ጫፍ ክበፅሕ ሲ። እንድሕር እዛ ካምፓስ ወዲአያ ሽዑ ኣብቲ ጥበብ ዓለም ከዓ ሕጂ ስነ ጥበብ ኣብዚሐ ኣለኹ። በዚ ሳክስፎን፣ ጊታር እፃወት እየ፣ ኦርጋን እፃወት እየ ገለ ክብለኪ ፀኒሐ። ሕጂ ንኩለን ሰሲዐ ሒዝየን ዘይኮንኩስ ንምሰናኽል ናይ ዓለም ከመይ ገይረ ይሰግሮ፣ ከመይ ገይረስ ይዕወተሉ። ብጊታር ተተሪፈ ኦኬ፣ ብሳክስፎን፣ ብሳክስፎን ተተሪፈ ፅቡቕ ብድምፂ። እታ ትምህርቲ ኣላትኒ፣ እዛ ትምህርቲ እዚኣ ክተርፍ ኣይክእልኒ፣ ናተይ ኢለ ሒዘያ እየ። ተተዓዊተ ተዓዊተ እየ። ሕጂ ነብሰይ ምምራሕሲ ኣኺለ ማለት እዩ። ሕጂ እዚኣ እታ መልእኽቲ ንዓባየይ ማለት እዩ። እስከ ሄርሞኒ ኣብታ ግጥሚ ርዝነት ናይ ውዕለትኪ ኣይትመንን፣ ኣብ ልዕለይ ወትሩ ከም ፀሓይን ወርሕን፣ ናበይክኒ እንዲኺ ወላዲት ተኪእኺ፣ ከም ተኽሊ ኣፃምእ በይንኺ ደው ኢልኪ። ግናስ እንድዕለይ ግዳ ኣነ ከምኡ ኮይነ፣ ዕድመ ምስ ምኻዱ ይሻቐል ስቕ ኢለ፣ ከይትኾለፍኒ ይርበሽ ስቕ ኢለ፣ ናይ ፈጣሪ ነገር ኣይፍለጥን ኢለ ትብል ኣላ። እስኪ ሓንሳብ ብድምፅኻ ኣስምዓኒ። ርዝነት ናይ ውዕለትኪ ኣይትመንን፣ ኣብ ልዕለይ ወትሩ ከም ፀሓይን ወርሕን፣ ናበይክኒ እንዲኺ ወላዲት ተኪእኺ፣ ከም ተኽሊ ኣፃምእ በይንኺ ደው ኢልኪ። ግናስ እንድዕለይ ግዲ ከምኡ ኮይነ፣ ዕድመ ምስ ምኻዱ ይሻቕል ስቕ ኢለ፣ ከይትኹለፍኒ እርበሽ እሰግእ ትም ኢለ፣ ናይ ፈጣሪ ነገር ኣይፍለጥን ኢለ። ይኣኽለኪ፣ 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 ሕጅስ ይኣኽለኪ፣ ይኣኽለኪ፣ ይኣኽለኪ። ሕጂ ከም ዝብለኪ ሸዊተይ፣ እታ ደርፊ ከምዚ ክስራሕ ከላሲ ኩሉ ነገር ኣነ ብቴሌፎን እየ ዝነግሮ። ከምዝን ከምዝን እዩ በቃ፣ ኣነ ከምዚ ኢላ ከርተት ኢላ የዕብያትኒ፣ ኣብዚ ደረጃ እዚ ብፂሓትኒ፣ ኩሉ ነገር ጌራትለይ። ሕጂ ይኣኽለኪ በቃ ኩሉ ነገርሲ የዕርፊ፣ ኣነ ናቢኽኒ ኢኺ እሞ ሕጂ ግን ይኣኽለኪ፣ ኣነ ክብረይኪ ዝዓይነቱ ክሰርሕ ኣለዎ ኢለ ኩሉ ነገር ይነግሮ ማለት እዩ። ኣብቲ ማሕሪ እወ ዝገጣማይ በሊሕ እዩ፣ ኩሉ ነገር ሲ እናተይ ኣንቢቡ ነታ ክሳይ ኣብ ድርብ ኣሎ ፀሓይ ኣብ ሰፈራ ኮላ ክትጠልመኒ ዝብል ብዙሕ ነገራት ነቲ ግጥምታት ሲ ምስ ናይ እንተይ ስንክልና ተኣሳሲሩ ከምኡ በል ኣይበልክዎን። ኣነ እታ ኣነ ዓይነ ስውር እየ፣ ፀገም ኣለኒ፣ ከምዚኣ ኢለ ከዓ ከርሰት ኢላ የዕብያትኒ። ሕጂ ኮሌጅ በፂሐ ይኣኽለኪ፣ ሕጂ የዕርፊ፣ ክሳብዛ ሕጅስ ዓባይ ሰበይቲ እያ፣ ዕድመ ይፈርሕ ከይትኹለፈኒ፣ እቲ ናተይ ካሕሳ ከይረኣየት። ንሳ ትብል ናትካ ዓወት እንተ ሪኤ ተመስገን ንኣምላኽ እንታይ ዘይገበርካለይ ክብሎ እያ ትብል። ኣነ ግን ንሱ ኣይኮነን መደበይ፣ ንዓ ኢለ እየ ዝነብር ዘለኹ፣ ንስ ኢለ እያ ምንባር። ሕጂ ከምኡ ኢሉ ነዛ ግጥሚ ሰሪሕለይ፣ ኣነ ማራ ፈትየ እያ። ብሓደ ግዜ ከዓ ዜናዊ ተሓጋጊዙ ኩሉ ነገር ገይሩ ከዓ ዜናዊ ከዓ ነታ ዜማ ሰሪሑ። ኣብኣ ከለኹ ዓዲ ቀይሕ ኮለል ከማን በል ኣይበሉንን። ናብ ዓዲ ቀይሕ ኣምፂኦም ነቲ ግጥምን ዜማን ሂቦምኒ። ንዕኡ ኣፅኒዐ ስቱድዮ ከይተሸገርኩ ኣብ ናቶም ሪከርድ ገይሮም ክሰ ገይሮም ኩሉ በቃ ክነግረኪ ይክእልኒ። መሳርሒ ሙዚቃ ኣነ ሳንቲም ዝኸፍሎ ኣይነበረኒ። ኩሉ ነገር በቃ ሳክስፎን፣ ኩሉ ሊድ ጊታር፣ ቤዝ ጊታር፣ ክራር ሙሉእ ዝሓለወ መሊኦም ኣብ ሪከርድ ገይሮም ስራሕ ኣላ ማለት እዩ። ሕጂ ከምዚኣ ኢላ እዛ ደርፊ ኣብ ዝሓፀረ እዋን ትዝርጋሕ ትኸውን ማለት እዩ። ኩሉ ነገር ሕጂ ምስ ህይወተይ ዝተኣሳሰረ ደርፊ እያ ማለት እዩ። ተስፋ ገብር ሄርሞን ማዕረ ኣብ ዝሓፀረ እዋን ተወዲኣ ምስ ዓባይካ ኮፍ ኢልኩም ብሓንሳብ ትሰምዕዋ ግበርካ። ናይ ኣደ ካሕሳ ይውዳእን እንድዩ ግን ንስኻ ከዓ ብዓቕምኻ ኣበርኪተላ ትብል። እወ እወ፣ ሓቅኺ። ሄርሞነይ፣ ካብ ስነ ጥበብ ወፃኢ ካልእ ዝተፈላለዩ ሞያታት እውን ትፍትን ኢኻ መስለኒ። እስከ እንታይ እንታይ ኢኻ ትፍትን? እዚ ኣብ ኣብራባታ ኩሉ ነገር እዩ ዘሎ ሸዊተይ። ኩሉ ነገር እዩ ዘሎ። ማእለማ ኣሎ፣ ስፖርት ኣሎ ንባዕሉ፣ ዝተፈላለየ ፀወታታት ማለት እዩ። ሕጂ ኣነ ከዓ ካብተን ማእለማ ይኽእል እየ ማለት እዩ። መንበር ናይ ገዛና ገለ ኩሉ ባዕለይ ሰርሖ፣ ባዕለይ ነቲ ገመድ ዝፍተል ማለት እዩ። እንድሕር ኣሪጉ ባዕለይ ቀይረ ዲዛይን እንዳገበርኩ ባዕለይ ይሰርሖ ማለት እዩ። ነቲ ናይ ማእለማ ነገር ማለት እዩ። ከምዚኣ እዚኣ ፍትና እየ። ፅቡቅ ሞያ እዩ። ዓንተ ወይ ናይ ኣቤል ክፍሎም ተፀበይኒ ክትሃርማ ሰሚዐካ ነይረ ክደርፋ ብሊድ ጊታር ጌርካ፣ ተስማዓኒ ትኽእል ሓንሳብ? እዋ፣ ቅድሚኡ ግን ኣነ ናይ ኣብ ኤሪ ዋን ታች ዝፈርዩ ደርፍታት ማራ እዮም ዝምስጡኒ። ኩሉ ነገሮም እቲ ህድኣት ዘለዎ እቲ ሙዚቃ ገለ፣ ቁሩብ እኳ ድኽም ዝበልኩ እየ ኣብ ግጥሚ ገለ ምፅናዕ ገለ ክሳይ፣ ግን ኩሉ ነገሮም እቲ ምሻሎ ናይ ኤሪ ዋን ታች ኣርቲስት ዝመፁ ዘለውስ ከመይ እዮም ገለ ኢለስ ይድነቕ እየ። በቃ ኩሉ ነገር ማራ እዩ ዝምስጠኒ። ሕጂ ናይ ኣቢ ናይ ፕሪማ ገለ ኩሉ የስተማቕሮ እየ። ናይ ኣቢ ከዓ እዛ ተፀበይኒ ማራ እያ ትምስጠኒ ማለት እዩ። እዋ፣ ኣንተ ወይ ደጋጊምካ ክትሰምዓ። ከይባላሸዋ ግን እምበር ከስማዓኩም ፀገም የለን። ካልእ ከይማሙቕ ኣብቲ ሕቑፎኺ፣ ከይብለጽሉ ነቲ ሽታኺ፣ ለይትን መዓልትን ብዘይ ልዋም እዩ ዝሓድረልኪ። ንሕልናኺ ከይቃለስዎ ነቲ እምነትኪ ከይሻመውዎ፣ ለይትን መዓልትን ኣቤት በይነይ ዝቕንዘዎ። ሄራ ሓወይ፣ ስለቲ ምሳይ ዝፀናሕካ ኣዝየ የመስግነካ። ኣብ መወዳእታ ግን ክትብሎ ዝደለኻ ወይ ዝረሳዕናዮ ኣሎ ትብሎ ነገር እንተ ደኣ ሃልዩ ክትዛረብ ዕድል ክበካ። እወ፣ ኣነ ከዓ ኣብዚ ዓዲምኪ ኩሉ ነገራት በቃ ምስ ህዝቢ ክተላልየኒ ምፍታንኪ ሸዊት ሓፍተይ ብልቢ እየ ዘመስግን። ኣነ ምስ ኩልኹም ኤሪዋን ታች ኣባላት ዘለኹም ኩሉ ማለት እዩ፣ ካብ ዝዓበኹም ክሳብ ዝነኣስኩም ብልቢ እየ ዘመስግን። ኣነ እዚ ዕድል እዚ ቀሊል ዝኾነ ሰብ ዝረኽቦ ዕድል ኣይኮነን። ኣነ ከዓ ብልቢ እየ ዘመስግን ስለቲ ምትብባዕኩም፣ ንዓይ ክትተባብዑ ኣብ ጎነይ ኮይንኩም፣ ብፍላይ እዛ ደርፊ ንክስራሕ ትገብርዎ ዘለኹም ፃዕሪ ኣምላኽ ሓግዝኩም ጥራይ ዝብል። ምስጋና ንኩሉ እቲ ንዓይ ኩሉ ግዜ ኣብ ጎነይ ዘለዉ ተምሃሮ ይኹኑ ተምሃሮ ናይ ካምፓስ፣ ደቂ ዲፓርትመንተይ ሂስትሪ ዘለዉ ኩሎም፣ ወላ ካብ ዲን ጀሚርክ ማለት እዩ፣ መምሃራነይ፣ ኩሎም መምሃራነይ ኣብ ካምፓስ ዘለዉ በዚ ለይትን መዓልትን የተባብዑኒ እዮም፣ ተስፋ ይህቡኒ እዮም። በዚ ኣጋጣሚ ከመስግኖም ይደሊ። ኩሎም በቃ ኣብ ካምፓስ ዘለዉ ኣባላት ይኹኑ ኣብ ኣቁርደት መምሃራነይ ዝነበሩ፣ ኣብ ጎኘ፣ ኣብ ራባታ ከዓ ብፍሉይ ማለት እዩ፣ ኣነ ነዚኦም ከመስግኖም ይደሊ። ነታ ከም ሰብ ኣብዚ ሕጂ በቒዐ ሽግራተይ ዘብለሉ፣ ሞያይ፣ እቲ ኣነ ዝቐሰምኮ ፍልጠት ዘካፍለሉ ባይታ ንኽበጽሕ ዝገበረትኒ ዓባየይ ለተኺዳን ኣስፍሃ፣ ዕድመን ጥዕናን ኣምላኽ ሓሳብ ልበይ ክሳብ ዝፍጽም ክትጸንሓለይ። ኩሎም መምህር ዲያና፣ ኣሞታተይ ኣዜብ፣ ነቢያት፣ ብስራት፣ ሳምራዊት፣ ሓወቦታተይ ዳንኤል፣ ኣማኑኤል፣ በዚ ኣጋጣሚ ከየመስገንክዎም ንኩሎም፣ እንዳ ወዲ ፀሃየ፣ ኣሞይ ኣብርሀት፣ ዮናስ፣ ከም ኩሉ ሓወይ ኮይኑ፣ ጊታር ኣብ ዝተሸገርኩሉ እናሃበ ጎኒ ጎነይ እንዳኸደ ኩሉ ነገር ዝገብረለይ ዮኒ ሓወይ ከዓ በዚ ኣጋጣሚ ከመስግኖ ይደሊ። መምህር ዲያና ብፍሉይ ኣነ በቃ እግዚኣብሄር ከምቲ ንሳ ትሓስቦ ይግበረላ። ኣሜን። ብልቢ እንዳመስገንኩ እየ መምህር ዲያና። ኣጋጣሚ ኣብታ ፕሮጀክት ቁሩብ ኤረር ኣጋጢማ ኣይጠዓሞን ኢሳያስ ምስቲ ናይ ደገ ምኻድ ገለመለ ኣብ መንጎ ምስ ተቋረፀት ንምንታይ ትቋረፅ ኢላ ናይ ስቱድዮ ከፊላ፣ ክሳብ ሕጂ ተተባብዓኒ ዘላ ንኽትስራሕ ትደፋፍኣኒ ዘላ መምህር ዲያና ኣነ ከየመስገንኩዋ ክሓልፍ ኣይክእልን። ናይ ስቱድዮ ናይ ኣውድዮ ንሳ እያ ሸፊናቶ ወዲኣቶ ዘላ ማለት እዩ። ሕጂ ከመስግና ይደሊ ምስ ፋሚላኣ ማለት እዩ፣ ምስ ዮርዳ ሓፍታ፣ ስለቲ ዝገብራለይ ምትዕብባዕ ኣነ ከየመስገንኩወን ክሓልፍ ኣይደልን። ንኩሎም ዝረሳዕክዎም ኩሎም ኣሕዋተይ፣ ብጾተይ፣ የዕሩኽተይ ብምልኦም ማለት እዩ፣ ኣብ ካምፓስ ኣብ ኩሉ፣ ደቂ ዙርያይ፣ መሓዙተይ ኣብ ኣቑርደት ዝነበሩ፣ ኣብ ጎኛይ ኣብ ኩሉ ማለት እዩ። በዚ ኣጋጣሚ ከመስግኖም እደሊ። ነዛ ዕድል ዝሃብኩምኒ ኤሪዋን ታች ከዓ ብፍላይ ከዓ ሸዊት ሓፍተይ ኣነ ናይ ብሓቂ ዕድመን ጥዕናን ሃብኪ የመስግነኪ። የቐኒለይ። ቴንክ ዩ። ኣነ እውን ኣመስግነካ ሄራ ሓወይ፣ ብስመይ ብስም ኩሎም ተኸታተልትን ብስም ኩሎም እዞም ምሳይ ዘለዉ ካብ ዝዓበዩ ክሳብ ዝነኣሱ ተሳተፍቲ ናይዛ መደብ ኣዝየ ከመስግነካ ይደሊ። ኣምላኽ ኣብ ኩሉ ትደልዮ የብፅሕካ። ኣሜን ኣሜን ሸዊተይ። ሓራይ ክቡራት ተኸታተልቲ፣ ናይ ሎሚ ዝነበረ ዕላልና ነዚ ይመስል ነይሩ። ምስ ስነጥበበኛ ድምፃዊ ሙዚቀኛ ሄርሞን ዞም ኢና ፀኒሕና። ኣብ ዝቕፅል ካልእ ዕዱም ጋሻ ሒዘልኩም ክሳብ ንራኸብ ሰሰናዩ ንዓኹም። ሰላም። ከይትኹለፍኒ እርበሽ ሰግእ ትሚለ፣ ናይ ፈጣሪ ነገር ኣይፍለጥን ኢለ። ያኽለኪ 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 ሕጅስ ያኽለኪ ያኽለኪ ያኽለኪ። Everyone touch, everyone touch.